نجزانا قبرقزو نجزانا قبرقزو تبيتنا وتخاف دمو مسمطنا باي هاريبو غلاي أقتدو أبلاي عين مسبتة عين صلاتنا قدنا يونمبر ما استزانينا بحبح مسوفرة درتنا كدفة دولنا بحبار حوخنا كدفة ولا باشو جيزة فتة لعبة تفاني ونخو حنت خيس لبه كم تحلو سنتنا يابو كند الفتحي أبنو حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كونت مسمصانا سعيرنا صلا دلونا دلونتنا دلونا دلونتنا دلونا دلونتنا دلونا سحابنا هلاونا دلونتنا دلونا دلونتنا دلونا دلونتنا سحابنا هلاونا دلونتنا نديو ما تسبتنا يو خبلنا نديو يو خلنتنا وتروح تنكب وتروح تدال عدم كغوسكيس كاس ماسكي كاسالو وتروح دلوات حدا مسرح كوينا سكرنا يو أمبار كبرات سكامتنا وتروح لنا كاسكاس كبرتاتنا من غاز نقرنا سدلي بدلو جاتنا سيات دالويو سيات دالويو كبرتاتنا سلو تمالين لومن تمالين روادينا أقرن قادرين سلام تخطاتلتنا هذا القناة كما يتخونون صبوك تكونون هاي وترو تمليتنا بحقنانيو لومون كم وترو أقداسن وانا وانت حستوتات هزنا لكم متفينا لنا كسام موداتنا هزي مدى مسانا قدسون حدما بخبرنا عدمكم نايلو مارستي سفحي كهون أقداسي معبالتاتنا يزوبانا دما كنرينا لايك مقبار شير مقبار سبسكرايب مقبار ريتوغ من حسابكم دما بحناس من قدي اب كومنت سكشن مقداف نزي سرحنا أزيو حقازن وسانا نيو بزع بدوهتات እዩ ዘጋጥሞ እዚ ቻነል እቲ ስራሕና ስለዚ ናትኩም ደገፍ ወትሩ ምስ ሓተትና ኢና እቶም ከይሰልኩኹም እትሕግዙ ድማ ካብ ልቢ ደጊምና ደጋጊምና ነመስግነኩም ሕጂ ብዞባና ክንጅምር ኢና let's go threat to international shipping for years. Now, with the added threat of Houthi attacks, the Bab el-Mandeb has become even more dangerous. So, how do countries respond to these threats? Military bases. Djibouti, situated right at the southern entrance of the Red Sea, hosts military bases from several global powers. The reason why Djibouti hosts numerous military bases is because of its strategic location near the Bab el-Mandeb Strait. And secondly, Djibouti is a stable country as compared to its volatile neighbors, like Eritrea, Somalia, and Yemen. This makes Djibouti an ideal base for global powers to maintain military forces, to launch anti-piracy missions, and protect commercial vessels in the region. The largest U.S. base in Africa, Camp Lemonnier, is located here, with over 4,000 personnel. انتاينا نسمع زلنا أبزي صدتانيك يا بحري كابو نابو دحنا بزخونة درجة بزلو اللي ستيل نجبتي كم حدا عبي أنكر نايت زوبا نرقاتن سلام نايت زوبا عبي وساني قد زعوت حجر جيرو زقصر معراباو ميديا أزي بزح مخانو مجنزاب يدلي زد ما بقليلو نتي أبو تعنجد زلو بيزات أبجمت بمتاو كندز زعكل زعك ناي بيز وتدراويان بيزس سلمتاي أبز بوتازك كبخيلهم نزبل بقليلو بوجيرم يمزت من ومغنياتو أبجب تزلو سرعات ستيبل سلزخونة ويون كابو نابو رقات زلو وسلزخونة يمزبلو what a fun story جبتي نبعلو unstable زخونة حجر مخانو أبز وان زدما أب كبيد عزقت زلو حجر مخانو بزح سبع بقمة عيتوني ويون بزح حبريتاي تسماني هذا كابتي نسمع زلنا نابنت زي كل بيزات أو تأكيب سلزلو اتباب المندب دما بني وجن يمن تبلاشيا سلزلا نائر ترى ما زخوني غنى وتعي بي سلزلو جبتي تونكو
ኣገዳሲ ሃገር እዩ ዝቁፀር ኣብቲ ናይ ባቤል መንደብ ፅልዋ ክምፅእ ከሎ ብሓፈሻ ኤርትራ ንዘለዋ ጂኦግራፊካዊ ኣቀማምጣ ከምቲ ዝድለ ምስ ንቢዝነስ ይኹን ንካልእ ትጥቀመሉ ስለዘየላ ናይ ኤርትራ ፀጋ ጅቡቲ እያ ትረብሓሉ ዘላ ናይ ኤርትራ ክትረክቦ ትኽእል ስትራቴጂካዊ ረብሓታት እውን ጅቡቲ ጥራያ ሞኖፖላይዝ ብሒታ ተኻዕብቶ ዘላ የግዳስ ጅቡቲ ንባዕሉ ኣብ ከቢድ ብድሆ ዘሎ እዩ ምናልባት ኣብ ዝሓለፈ ግዜ ትዝክሩ ዶ ስዑድ ዓረብ ናብ ኤርትራ ክትመፅእ ትደልያ ስዑድያን ኤርትራን ምናልባት ከተሓዘልኩም ስለ ዝደልየ ሓደ ኣጋጣሚ ተፈጢሩ ስለ ዘሎ እስከዚያ ስምዕዋ In the corridors of power, a discreet message traveled from Eritrean President Isaias Afwerki to Saudi Crown Prince Mohammed bin Salman. This private communique marked a turning point in Red Sea geopolitics, a quiet signal that Eritrea and Saudi Arabia were forging a deeper alliance. For Eritrea, long isolated, it was a bold step toward regional relevance. For Saudi Arabia, it was a strategic move to secure its vulnerable western flank. The Red Sea is not just a waterway, it's a vital artery for global trade. كم تريوا ዘለኹም سعود عرب ኣብ ዞባ ቀይሕ ባሕሪ ሓይሊ ክህልዋ ካብቲ ደሊ ነዊሕ እያ ጌራ ብፍላይ ድማ ካብ 2016-17 ኣቢሎም ኣብ መንጎ እቲ ናይ ጋልፍ ስቴትስ ውድድር ናቶም እናርሰና ኣብ ዝኸደሉ ብፍላይ ድማ ኣብ መንጎ ስዑድያን ኢማራትን ዝነበረ ዝምድና ወይ እውን ሽርክነት ኣብ ጉዳይ ናይ የመን ምስ ተፈላለየ ክልቲኦም ንናቶም ረብሓታት ክገብሩ ፈቲኖም እቲ ፍልልይ ናይዞም ክልተ ሃገራት ድማ ኣበይ ዝርአ እንድሕር ኢልካዮም ኣብ ጉዳይ ናይ ኣብዚያ ተመሊስና ምስታ ንሪያ ፅናሕና ተመሊስና ክንሪኦ ከለና ናይዘን ክልተ ሃገራት ፍልልይ ኣበይ ዝርአ ነይሩ መስለኩም ኢማራት ዝበሃል እቲ ንጉስ ፅቡቅ ዝኾነ ድልዳለ ገይሩ ኣብቲ ሃገር ፅቡቅ ዝኾነ ቁፅፅር ገይሩ ስለ ዝነበረ ፓወር ናቱ ዓቕሚ ናቱ እስታብሊሽድ እዩ ነይሩ ብግምጣሉ ናይ ስዑድያ መሐመድ ቢን ስልማን ሽዑ ናብ ስልጣን መፅዩ ቦቱ ስለ ደየወሓሰ ከምቲ ዝድለ ምስቲ ናይ ኢማራት ክጎይ ወይ እውን ከምቲ ናይ ኢማራት ስልትናቱ ኣዋዲዱ ክቀዳደም ኣይከኣለን ስለዚ ኣብ የመን ዝያዳ መን ረቢሑ እንድሕር ኢልካ ኢማራት ይረቢሑ ቀፂሉ ኣብ ሶማልያ እንተረኻ ዶሚኒያንት ፎርስ ንሱ ኮይኑ ኣብ ኢትዮጵያ ዝሓየለ ንሱ ኮይኑ ሱዳን ድማ ክልቲኦም ዳርጋ ዋላ እኳ ክልቲኦም ኣለዉ እንተተባሃለ ናይ ስዑድያ ፅልዋ ንኣልቡርሃን ሰራዊት ሱዳን ንሓጊዝዎም ኣሎ ኢልካ ብዙሕ ክትምጉት ኣይትኽእልን ኢኻ ሽማዊ ጥራይ የኽብሎ ትኽእላን ዝረአ ሳይራን ኣሉን ምናልባት ድሕሪ መጋረጃ ክህልዎ ይኽእል እዩ ብግምጣሉ ኢማራት ነቲ ሕሜት ገይሩ ዝሕግዞ ዘሎ ተሪኻ ድማ ሓያል ፅልዋ እዩ ስለዚ እቲ ኢማራት ዝበሃል ፕሮኣክቲቭ ጥራይ ዘይኮነስ ቨሪ ዳይሬክት ዝኾነ ሓደገኛ ምትእትታው ብምግባር ንየመን በብዙሕ መንገዲ ስትራቴጂካውያን ቦታታት ናታ ተቆፃፂሩ ሕሉፍ ሓሊፉ ናብ ሓኒሽ ገፁ ይመፅእ ኣሎ ዝበሃል ዘረባ ኣሎ ብካልእ መገድ ድማ ብሶማልያ ንሶማሊላንድ ተቆፃፂሩ ንፑንትላንድ ነዚ ህንዳዊ ውቅያኖስ ናብ ባቤል መንደብ ዘቕርብ ዘበለ ብምሉ ተቆፃፂሩ ወይ ነይሩ ምስ ኤርትራ ኣብ ርክብ ዝነበረሉ ድማ እንኮላይ ዓሰብ ይሒዙ ነይሩ ስለዚ እቲ ፕላን ናቱ ብጀካ ጅቡቲ ብምሉ ምስ ጅቡቲ ተባይሱ ስለ ዝወፀ እዩ ናው ኣብዚያ እያ እታ ዘረባ ትመፅእ ዘላ እታ ገይም ኢስ ቼንጂንግ ስዑድ ዓረብ ኢስ ትራይንግ ቱ ካም ባክ ካልኣይ ዝኾነ መጥቃዕቲ ወይ እውን ካልእ ነዚ ናይ ኢማራት ፀብለላ ስጉምቲ ክትወስድ ትፍትን ኣላ ሓደ ካብኡ ትፍትኖ ዘላ ምስ ኤርትራ ክትገብሮ ትደሊ ዘላ ፃዕሪ ዝበሃል ዝነበረ እዩ እንተኾነ ምስ ኤርትራ ክትገብሮ ትደሊ ዝነበረ ተባሃለ ክሳብ ሕጂ ጭቡጥ ዝኾነ ነገር ኣይተረኣየን ስለዚ ምስ ኤርትራ ዝገብርዎ ዘለዉ ክኸውን ኢዶ ከምዚ ዶ ዝብል እምበር ኣብ ባይታ ዝተረኣየ ስለዘየለ ጅቡቲ እንታይ ጌራ ስዑድያ እንታይ ጌራ እዩ ዝበሃል ዘሎ ከምዚ ንሪኦ ዘለና እዩ መጀመርያ ኣብዚ ከሪአኩም ሓንቲ ቻርት እዚኣ ክንሪያ ምስ እውን ዋላቲ ፕሮፓጋንዳ ናይ ኣቦ እውን ብዙሕ ዝዛረበላ ዘሎ እዩ this is the horn of Africa ኣብዚ ቀርኒ ኣፍሪካ ንሪኦ ዘለና ብዙሓት ሓይልታት ተፈላለየ ኣጀንዳ ከሳልጡ እዮም ዝፍትኑ ዘለዉ ስለዚ እንታይ ክንርኢ ንደሊ ኣብዚ ሶማሊላንድ ዝበሃል ሓደ ካብቲ ዋይልድ ካርድ ይብልዎ ናብ ኩሉ ዓይነት ክኣቱ ዝኽእል ኣነ ተቐባልነት ከም ሃገር ጥራይ ይኹን እምበር ኩሉ ነገር ክገብር ዝኽእል ክገብር ድልውነት ኣለኒ ዝብል ሓይሊ ኢና ንርኢ ዘለና ጅቡቲ ናይ ቀርኒ ኣፍሪካ ብምሉእ ረብሓ ብመንገዲ ቀይሕ ባሕሪ ብመንገዲ ናይ ወደባት ናይ ሙሉእ ቀርኒ ኣፍሪካ ረብሓ ጅቡቲ ዝበልዖ ዘሎ ናይ ብምሉእ እየ ዝብለኩም ሶማልያ ክንዱ ረብሓ የብሉን ብስትራቴጂካዊ ዓይኒ ክረአ ከሎ ኤርትራ የብላን ስለዚ ናይ ብምሉእ እቲ ከባቢ ዘሎ ጅቡቲ እያ ትረብሖ ዘላ ብሴኪሪቲ ብኢኮኖሚ ብሴኪሪቲ ማለት 5-6 ወታደራውያን ቤዝ እንጊዳ ማዓት ገንዘብ እያ ትኽፈል ብቁጠባ እንተኢልና ድማ ንኢትዮጵያ እንጊዳ ካልእ ድማ ናብቲ ዞባ ዝሓልፉ መራኽቢ ብዓብዪ ብዙሕ ግዜ ንጅቡቲ እዮም ዝጥቀሙ ስለዚ ነቲ ከባቢቲ ዝነኣሰ ሃገር ዝለዓለ ረብሓ ካብቲ ዞባቲ ዘለዎ ክሳብ ሕጂ ጅቡቲ እዩ ጅቡቲ ድማ እንታይ ዝደሊ ለውጢ ይደልን እዩ ስታቱስኮ ነገራት እቶም ሕልህልኽ ኢሎም ዘለዎም ቀርኒ ኣፍሪካ
كوميلهم كقصلي زلي سومالي لاند قدامي تودادرناي جبتي كون زلي سلمتاي اب سومالي لاند زلو حيلي امارات كاب جبتي بزي فتاو بفنجا تدفيد وصا سلا زخونه كوم دما كاب عسب دما تدفي سلا دوصي بزتخاله منجدي نتنا ኢትዮጵያ ديو ناي كالوت هجرات ناي صلواناتو مستناي دلو ناي امارات حيلي ناي كتبان ناي قلن نسومالي لاند بفلاي نتبربرا اقداسي استراتيجيكا بوتا خغبري فتنالو تركب بقمت على سوماليا زلو صلوا كدلادل نتي امارات دما ابتي سوماليا زياده حيلي نخيلو يصرالو ኤርትራ ክንመጽ خلنا اتقند اقداسي حيلي ابتي زوباتي سفح جماجم بحري زقواصر بزح بوتنشال زلو زي تمزمزه دنجل بحرن دنجل زخونه استراتيجيكاو بوتا زلو هاجري سلازي نايت كبابي ابزوانزي جبت العاقم حيزلو اتوم كالود مولهم تتحيزو من دبلعينه ኤርትራ the most important power ويون هاجر كل سب زدليو زلو من دما يعوتلو نزا كنتا زيا سلازمزمزي ابي احمد نتي اب ኤርትራ كمص زخل بوتنشال نعون معنقاف انت خيلو تسليتو نسو يدكو اتوابو انت دي سلطو دما استخاله منجدي نتي اب ኤርትራ خغبر زخل انقلاي ناي سعوديه دي ناي كاله بكل زكالو نمعنقاصو ابرتو يسرع كم زلو زنجر بخمي ناو اتا دموس اتا اقداسيت نتبي سعوديه انتاي سقمت كوسد دخل خون زبلي معناته دونالد ترامب ابزبنا دونالد ترامب امريكا بزح نجر كتقبر كم زي تدخل كل سفلت تا هاجر للعقمه اوفر ستريتشد كوين الله للعقمه ابستفل على شجراتات يلا كنا يوكرين ريالنا اسرائيل تخونو زلا ريالنا بعبيد ما مولو حيلهم ناب تشاينا بيفت كغبر ناب تشاينا كتكرنا دليو اجرما فنزويلا كما كولومبيا كالص اجمات تفتح لهم على جرينلاند بنما بزح شجر سلازلو Africa is not in their dictionary right now. ابتناي دونالد ترامب رئيسي افريكا نخت مزمزوت زي كوينو او انفستمنت قال مدب يبلو سلازي بمن يسرحبو بمحل قطر سعوديه امارات كاباتن تتعوت ناتي مغابريا سلازخونه صقم يبلين بحالاي بسحاتكم نتزوبا نتنقد نتمسمر كيربشكم دليتكم كبروا زي عينتو قطليا مبرات يبوهم زلي ناو كابتن امريكا ربحاتات كيوصو اوشتهم باسلو دي وددر دمانت زوبانا ني ኢትዮጵያ ንሱዳን ወዲቃቶ ዘላ ኩነታት ኣብ ዝገደደ ቦታ ደረጃ በፂሓ ፅንሒ ለኽርየ ንሱ ጉዳይ ናይ ሶማልያን ተሪኻ ኣብ ሶማሊላንድ ጉዳይ ናይ ኢትዮጵያን ተሪኻ እዚ ናይ ብዙሓት በብዙሕ መንገዲ ክትርድኦን ክትንትኖን ትኽእል እዩ ናው if we go back ጅቡቲ ዝበሃል ሓደ ካብቲ ንእሽተይ ሃገር ኮይኑ ግን ልዕሊ ዓቕሙ ክጓሰጥ ዝፍትን ይፍላይ ብዓይኑ ቁጠባ ነዛ ስዑድያ ብዘገምታ ናብ ቦትኡ ወሲዱ ናብ ሓደ ዲል ኣምፂዋ ኣሎ ጅቡቲ እንታይ ብላካ ኣሎ ሳውዲ አረቢያ ናይ ስዑድ ዓረብ እዚ RSGT ዝበሃል ፋይናላይዝስ ናይ 30 ዓመት ይር ኮንሰሽን to operate Djibouti's Tajura port key gateway for Ethiopian cargo ስለዚ ኣብ ጅቡቲ ኣብዚ ታጁራ ዝበሃል ወደብ መጀመርያ ጅቡቲ ንኢትዮጵያ ንኣብይ ኣሕመድ ኣነ ባዕለይ ኦፐሬት ዝገብሮ ኣፍ ደገ ባሕሪ እየ ዝደሊሉ ኣብ 2023 ተሃዲድ ምስ ገበረ ኣብ ወርሒ 10 ናይ 2023 ድሕሪ ሓደ ወርሒ ሚኒስትር ጉዳያት ወፃኢ ናይ ጅቡቲ ዝነበረ ሕጂ ድማ ናይ ኣፍሪካን ዩኒየን ቼርፐርሰን ኮይኑ ዘሎ ፕሬዚደንት ኮይኑ ዘሎ እንታይ ኢሉ ፅሒፍ ነይሩ እንታይ ኢሉ ሓሳብ ኣቕሪቡ ንኣብይ ኣሕመድን ኢትዮጵያ ባዕሎም ከመሓድርዎ ዝኽእሉ ኣፍ ደገ ባሕሪ ክንቦም ኢና ባዕሎም ክቋፀርዎ ዝኽእሉ ታጁራ ትበሃል ኢሉ ነጊርዎም ኣብይ ኣሕመድ ግን ሓይሊ ባሕሪ ክሃንፅ እየ ዝደሊ ከም ናተይ ልኡላዊ መሬት ክጥቀመሉ ዝደልየ ምስ በሎም ከምኡ ዝበሃል ኣይሰርሕን እዩ ሶሮ ግድባይ ኢሎሞ እታ ንሱ ዝተሓሰማ ናብ ስዑድያ ን30 ዓመት ኣካርዮማ ስለዚ እቲ ወደብ እቲ ድማ ኢትዮጵያ ዝያዳ ትጥቀመሉ እዩ ስለዚ ነቲ ወደብ ኦፕሬሽን ማለት ናይቲ ወደብ ስራሕ ስዑድያ ናይ 30 ዓመት ናይ ስዑድያ ካምፓኒ ተቐቢልዎ ኣሎ ማለት እዩ ታየርየካ እዚ እቲ ኩነታት እቲ ኣብ ዓሰብ ክግበር ዝፍተን ዝነበረ ድዩ ወይስ ንዓሰብን ነዝን እዮም ብሓደ ኣተሓሒዞም ክሰርሑ ዝሓስቡ ዘሎ ስዑድያ ኣይዶኖ በት ስዑድያ ናይ 30 ዓመት ዲል ገይራላ ኢማራት ድማ the biggest loser ማለት ኣብቲ ቦታቲ ኣብ ጅቡቲ መፅዩ ብዙሕ ክገብር ዝፍትን ዝነበረ እዩ Saudi Arabia's Red Sea Gateway terminal ማለት እዩ has signed a 30-year concession agreement with the Djibouti Port and Free Zone Authority to operate and develop the port of Tajura a key facility serving Ethiopian northern trade routes እዚ ሕጂ ነቲ ናይ ኢትዮጵያ ንግዲ ዝያዳ ዘሰላስል ማለት እዩ ዝንሪኦ ዘለና ድማ ናይ ብሓቂ ኣገራሚ ኩነታት እውን ክንብሎ ንኽእል ኢና ስለምንታይ ኣብ ኢንቨስትመንት እዚ ብዙሓት ኤርትራውያን ንምንዮ ዝነበርና እውን ስዑድያን ኤርትራን ፅቡቅ ዝምድና ስለ ዘለዎን እዚ ነገር እዚ ናብ ዓሰብ ክበፅሕ ይኽእል እዩ ዝብል ትምኒት ነይሩና ግን unfortunately ሕጂ እውን ምስ ኤርትራ እንታይ ይርክብ ኣለዎም ኣይፈልጥን እየ ግን ጅቡቲ is
winning again abzi ውን ክሪኦ ከለና Racy Gateway Terminal ዝበሃል ናይ 30 ዓመት ኮንትራት ገይሩሎ the deal grants rights to operate and develop the port ስለዚ ነቲ ወደብ ንምንቅስቃስን ንምምዕባልን ነቲ ወደብ ናይ ታጁራ ክቦም እዩ a key outlet for Ethiopian cargo ስለዚ strategic infrastructure expansion the port commissioned ኣብ 2017 ንስራሕ ዝጀመረ ኮይኑ was designed to handle potash exports from Ethiopia's Danakil Depression and other general cargo like livestock and system. ስለዚ እዚ ወደብ እዚ ክስራሕ ከሎ ኣብ 2017 ተሰርሐ ኮይኑ ቀንዲ ዕላማ ናቱ ድማ እቲ ፖታሽ ዝበሃል ኣብ ክላ ዓፋር ክውፅዎ ዝሓስቡ ከምቲ ንሕና ፖታሽ ዘለና ንሳቶም እውን ፖታሽ ኣለዎም ምክንያቱ ኣብቲ ደናክል ስለ ዝኾነ እቲ ፖታሽ ዝርከብ ካብኡ ዝወፅእ በዚ ገይሩ ክወፅእ እንተተሓስቦ ነርካ look at this ወላ እቲ ፖታሽ ዝበሃል ኣለዎም እንዲሳቶም ካብቲ ናይ ኤርትራ በቲ ወደብ ናይ ኤርትራ ንከውፅኡ ኣዝዩ ሕሱር እዩ ነይሩ ግን ምስ ኤርትራ ብሰላም ሰሪሖም እንካን ሃባን ኢሎም ተረዳድዮም ሳና ክሰርሑ ድሌት ስለ ዘይብሎም ንጅቡቲ መመሊሶም ከፍምዋ እዮም ዝመርፁ እዚ ድማ ንዓታቶም ኩሉ ግዜ ኣክንደ ኤርትራ ምስ ኤርትራ ሽርክነት ጌርካ ምጥቃም ኤርትራ ወሪርካ መሓዝ ነኤርትራ ጎቢጥካ ብመሓዝ ነኤርትራ ብምብላዕ ኢና ክንረብሕ ንኽእል ዝብል ኣጀንዳ በተደጋጋሚ ንርኢ ኣለና ስለዚ እዚ ንሪኦ ዘለና ኩነታት ብኣብ ወገን 10 ግዜ ከታልሉ ክፍትኑ ከለዉ ዝጥቀምሉ ዘረባ ኣብ ቅንዕና ዝተመርኮሰ ከም ዘይኮነን እንታይ ዳ ኩሉ ግዜ ነገር ክፈጥሩ ስለ ዝደልዩ ምዝያ ተሓሒዝካ ሓንቲ ዜና ኣለለን ቀነሪኢኹም እውን ትኾኑ ኢኹም የኢትዮጵያ ምድር ባቡር ኮርፖሬሽን ሰሜን ኢትዮጵያን ከቀይ ባህር ወደቦች ማለትም ከታጁራ አሰብና ምጽዋ ወደቦች ጋር ለማገናኘት የሚያስችል 1.58 ቢሊዮን ዶላር የሚያወጣ መደበኛ የባቡር መስመር እቅድን ይፋ አድርጓል። ተቋሙ እቅዱን ይፋ ያደረገው ከ4 ቀናት በፊት በተካሄደው ብሔራዊ የባቡር ንግድና ኢንቨስትመንት ጉባኤ ላይ በቀረበ ባለ 21 ገጽ ሪፖርት ነው። ኩሉ ግዜ ህውተታ ናቶም ስራሕ ስለ ዝኾነ እንታይም ዝብሉ ዘለው መንግስቲ ኢትዮጵያ መንገዲ ባቡር ማለት እዩ ናብ ንሰሜን ኢትዮጵያ እዮም ዝብልዎ ዘለው ናብ ዓሰብ ናብ ምጽዋዕ ከምኡ ድማ ናብ ታጁራ ነዛ ታጁራ ንኽገብሩ ስለ ዘለዩ ጥራዮም ድራማ ክገይሩማ ዕፅር ኣቢለ ክነግረኩም ገይም እዮም ዝፃወቱ ኩሉ ግዜ ናብ ዓሰብን ናብ ምጽዋዕን ዝብልዎ ዘሎ ሓሶት እዩ እቲ ወደብ ስዑድያ ስለ ተቆፃፀረቶ ስዑድያ ድማ ነቲ ወደብ መንገዲ ባቡር ክትገብረሉ ስለ ትኽእል ንሎጂስቲክስ ክጠቕማ ስለ ዝኽእል ነቲ ካብ ካልእ ወደብ ናይ ጅቡቲ ተበጊሱ ዝኸይድ ንሱ ከሕውስዎ ስለ ዝኾኑ ድራማ ንምፍጣር ዝጥቀምሉ ዘለው እዩ ስለዚ መንገዲ ባቡር ነቲ ሓድሽ ወደብ ኮኔክት መግበር ጌርና ንሳቶም ግን እንታይ ወሲኾም ዘለው ፕሮፓጋንዳ ናይ ኩናት ቀፃሊ ፊውሊንግ ነቲ ነዳዲ ምውሳኽ ስለ ዘሎ ናብ ዓሰብ ከምኡ ንባፅዕ ዝኸይድ መስመር ከተሓሕዝ ዝኽእል መንገዲ ባቡር ንምግባር 1.5 ቢሊዮን ዶላር ይብሎም ኣለው again ኩሉ እዚ ድራማ እዩ ከመይ ጌርካ ነቲ ኣጀንዳ ስፒን ትገብሮ ቀፃሊ ርስኒ እናወሰኽካ ዘረባ እናወሰኽካ ድራማ እናወሰኽካ ከመይ ጌርካ ምስ ቁጠባ ከዓ ተተሓሕዞ እዩ ስለዚ ስዑድ ዓረብ ነቲ ወደብ እንድሕሪ ሒዛቶላ ግድን ሎጂስቲክስ ከገድስ ስለ ዝኾነ ገለመለ ኢንቨስትመንት ክትገብር ምዃና ስለዚ ኣብ ትሪእዎ ኣለኹም Ethiopia's 1.5 billion railway project Ethiopia announced a major railway project to connect northern Ethiopia to Red Sea port ታጁራ ነዚያ ታጁራ እዚኣ ዓሰብ and መሳዋ ዝብል ግን highly provocative ምስ ኤርትራ ዝኾነ ይኹን ዘረባ ከይገበርካ ከለኻ ወደብ ናይ ወደባት ዓሰብን ምጽዋዕን ኮኔክት ዘገብር መንገዲ ባቡር ይገብር ኣለኹ ዝብል ተወሳኺ ኣካል ናይቲ ዕብለላ ኣካል ናይቲ ንኩናት ዝግበር ዘሎ ተሕዲድን ሓረካትን ኢና ንርኢ ዘለና ስለዚ ከምኡ ድማ እንታይ ብላ ኣሎ the development aims to enhance Ethiopia's northern export routes reduce logistics costs and expand access to the international market ስለዚ እቲ ዕላማ ዝብልዎ ዘሎ ድማ ናይ ኢትዮጵያ ናይ ቢዝነስ ናይ ምስፍሕፋሕ ዓቕምናቶም ንምስፋሕ ዝጥቀምሉ መንገዲ ምዃኑን ወደባት ተፈላለዩ ክጥቀሙ ንሎጂስቲክስ ናቶም ዋጋ ንምጉዳልን ቅልጣፈ ናይ ንግዲ ንምሕያልን ክንጥቀመሉ ንኽእል ኢና ኣብ ዝብል ዘረባ ድማ ከም መዛረቢ ነጥቢ ክጥቀመሉ ንርኢ ኣለና ስለዚ እዚ ንሪኦ ዘለና ምስቲ ጅቡቲ ትኽተሎ ዘላ ስትራቴጂ ክትሪኦ ከለኻ ጅቡቲ ናይ ብሓቂ ነቲ ዘሎ ኩነታት ናይ ቀርኒ ኣፍሪካ ብዝለዓለ ደረጃ ክትረብሓሉ መሪፃ ዘላ ኣገይን ካብ ኩሉ ሓይሊ ድማ ፈረንሳይ ይኹን ቻይና ዝሰፍሐ ኢንቨስትመንት ናታ ናይ ወደብ ኣብ ጅቡቲ እያ ትገብር ዘላ ኣሜሪካ ነቲ ናታ ከተስፍሐ ትፍትን ኣላ ፈረንሳይ ከምኡ ስለዚ ዲስ ጅቡቲ as a nation ናይ ብሓቂ ነቲ ዞባቲ ዝለዓለ እትረብሓሉ ዘላ ሃገር እንተላ ጅቡቲ ጥራያ ክንብል ንኽእል
ግን እቲ ጅቡቲ ዝበሃል ኣብ ከመይ ኩነታት ኣሎ ሓንቲ ክበኩም ይዘው ይመጣሉ። ኢትዮጵያ ጥያቄዋን ማሳካት የምትችልባቸው ብዙ መንገዶች አሉ። በተለይ በሰላማዊ መንገድ ጎረቤት ሀገራት የኤሌክትሪክ ኃይልን ጨምሮ ከኢትዮጵያ የሚፈልጉት ነገር አላቸው። በተለይ ሶማሊያና ጅቡቲ የግብርና ምርቶችን የሚያገኙት ከኢትዮጵያ ነው። ኢትዮጵያ የምታደርጋቸው የትኞቹም እንቅስቃሴዎች ዓለም አቀፍ ሕግጋትን ተከትለው መከናወን እንዳለባቸው ምሁራን ያሳስባሉ። ኢትዮጵያ ኦኬ ኣብ ጅቡቲ ኣብ እንመለስ ከም ትሪእዎ ዘለኹም ኣብ ጅቡቲ ዑመር ጌሌ ማለት እዩ ሕጂ እውን ናብ ስልጣን ንምምላስ ኣብ ወዲ 77 ዓመት እንዲ ዘሎ ብዙሕ ናይ ጥዕና ፀገም ከም ዘለዎ ዝንገር እንትኾነ ንመበል ሻድሻይ ግዜ ኣብ ወርሒ 4 2026 ዝግበር ኣብ ምርጫ ደጊሙ ንክሳተፍ ባይቶ ናይቲ ሃገር ነቲ ሕጊ ዝነበረ ቀይርዎ ኣሎ ማለት እዩ። ስለዚ ጅቡቲ ዑመር ጌሌ ናብ ስልጣን ክመለስ እዩ። እዛ ዘረባ እዚኣ ድማ ብዙሕ ነውፅእ ፈጢራ ኣላ። ኣብ ጅቡቲ ብዙሕ ስለደይ ዝረበር ፖለቲካ ናይቲ ሃገር ኣብ ሕማቅ ኩነታት እዩ ዘሎ። ውሽጣዊ ቅልውላው ኣሎ ኣብ መንጎቶም ክልተ ዓሌታት ኣፋርን ሶማልን ዘሎ ምስሓሓብ እዚ ናይ ዑመር ጌሌ ድማ ኣብቲ ውሽጢ ፓወር ስትራግል ኣብ መንጎ እቲ ኢሊት እውን ከም ዘሎ እዩ ዝንገር። ስለዚ ጅቡቲ ምስቲ ናይ ዞባ ፀገማት ሰብ ሸለል ስለ ዝብሎ ዘሎ እምበር ጅቡቲ ንባዕሉ in a very sensitive time ወይ እውን ኣብ ከቢድ ዝኾነ ወጥሪ ዘሎ ሃገር እዩ። ስለዚ ጅቡቲ ምስ ዘለዋ ውሽጣዊ ፀገም ኣብዚ ኩነታት እዚ ኣብ ቀርኒ ኣፍሪካ እንታይ ንዛረብ ኣለና? ሱዳን ኣብ ከቢድ ወጥሪ ኣላ ንብል ኣለና። ኢትዮጵያ ኣብ ዲቕ ዝበለ ኩናት ሓትሕድ ኣላ። ሱዳን ኣብ ከቢድ ኩናት ሓትሕድ፣ ኣብ ኢትዮጵያ ብዙሕ ኩናት ይካየድ ኣሎ። ጅቡቲ ናይ ሶማልያ ንነዊሕ ዓመታት ዝቐፀለ ዘይርቃት የመን ወዲቓ ዘላ ሃገር እያ። ጅቡቲ ድማ ኣብ ሰንኮፍ ዘላ ሃገር እያ። ስለዚ again ተመሊስና ክንርኢ ከለና ኣብ ቀርኒ ኣፍሪካ there is only one nation which is in a good shape ሓደ ሃገር ጥራይ ዘሎ ኣብ ፅቡቅ ኣቃውማ ዘሎ ካልእ ኩሉ ሃገር በብሓደ ክወጥቀሉ ኣብ ዝኽእል እዩ። ስለዚ እዚ ወዲ እዝን ኣብ ግምት ኢኻ ክትሪኦ ከለኻዮ እቲ ኩነታት ንዛረበሉ ዘለና ዓብ ትርጉም ከበካ ዝኽእል ዲሞክራቲክ ሪፐብሊክ ኤርትራ ከምቲ ንሪኦ ዘለና ኣብዚ ከባቢ እዚ ምናልባት ዝዓበየ ፈተና ዘጋጥማ ሃገር እንተላ ብዝበለፀ ሓይላ ክትወፅእ ነቲ ከባቢቲ ድማ ብዝበለፀ ኣቃውማ ንመፃኢ ክህልዋ ዝኽእል ፖቴንሻል ዘለዋ። ስለምንታይ ከምኡ ብላ ኣለኹ ኩለን ዘን ሃገራት ረብሓ ዘለዋ ዝምዕብላ ዘለዋ ረብሓታት ዘለወን ቁጠባን ዝዓቢ ዘሎ ክመስል እዩ። ግን መሰረት ናቶም ኩሉ ኣብ ሰንኮፍ ዝወደቀ እዩ። ኣብ ሰንኮፍ ዘሎ መሰረት እዩ ዘለወን። ኢትዮጵያ እንተሪኢኻ ኣብ ዓበ ቅልውላው ዘላ ባልካን ክትከውን ትኽእል ፋሕብትን ክትኣቱ ትኽእል ሃገር ምዃና እዩ ዝንገር። ሱዳን we all know ሱዳን ኣብ ከመይ ኩነታት ኣላ። ሶማልያ ምዝራብ ዘድልዮ ኣይኮነን። የመን ከምኡ ጅቡቲ ድማ ይነግረኩም ኣለኹ ስቲል ኣብ ዓብ ወጥሪ ዘላ ሃገር እያ። ሃገራዊ ስምዒት ዝበሃል ድማ የለን። ብዙሕ ውሽጣዊ ፀገም ኣለዎም፣ ዓሌታውነት ካሎ ብትዓዲ። ስለዚ ኤርትራ ሃገራዊ ስምዒት ዘማዕበለት ሓድነት ዘለዋ ዝበለፀ ፖቴንሻል ወላ እኳ ዘለዋ ዕድላት ብዝበለፀ ትጥቀመሉ እንተዘየላ ምስ ዘሎ ኩነታት ኤርትራ ግን ፖቴንሻል ኣለዋ። እዚ ኩሉ ምስ ረኣና ሕጂ እዚ ኩሉ ዝፈጥሮ ዘሎ ነውፂ ኢትዮጵያ እንታይ ትገብር ኣላ? ያለንን ጽናት የምናረጋግጥበትና ቃል ኪዳናችንም የምናድስበት ቀን ነው። የባህር በር ጉዳይና የባህር ኃይል የማይነጣጠሉ የአንድ ሳንቲም ሁለት ገጽታዎች ሲሆኑ ለኛ ለኢትዮጵያውያን የባህር በር ጉዳይ ከህጋዊ ታሪካዊና ፖለቲካዊ ምክንያቶቹ በላይ የህልውና ጉዳይ ሆኗል። በቀጠና ያሉ ወንድሞቻችን በሰጥቶ መቀበል መርህ ተፈጥሮ ከቸረን ሀብት ተጋርቶ መምረጥ ለሁሉም አዋጭ መንገድ መሆኑን በዚህ ዕለትና በዛ አጋጣሚ ማስገንዘብ ተገቢ ይሆናል። መንግስት የጀመራቸውን የአገር ማንሰራራት ምልክት የሆኑ የልማት ተግባሮች እንዲሳኩ ለታገላችሁ መላው ሰራዊታችን ኢትዮጵያ ሰራዊታችን ክብርና ታላቅነት ይበልጥ ከፍ የምናደርግበት ውድ የሰራዊታችን አባላት ለሀገራቸው ለከፈሉት ክብር ከም ንሪኦ ዘለና እዚኣቶም ነቲ ኣጀንዳ ብኩሉ መንገዲ እዮም ተተሓሒዞሞ ዘለዉ ድማ ሳክት ኣቕሊልካ ዝርአ ዘይኮነ ፕሮባብሊ ኣካል ናይቲ ሃገራዊ ስትራቴጂ ኮይኑ ዘሎ እዩ። ነቲ ፕሮፓጋንዳ ዝያዳ ክደፍኣሉ ኣለካ። ናይ ምክልኻል መዓልቲ ብዝብል ኣርእስቲ ኣብ ገይሮሞ ዝነበሩ ኩነታት ድማ ነቲ ከም ትሪእዎ ዘለኹም እዚኣ ተወላዲት ዓፋር ሚኒስተር ምክልኻል ናይቲ ሃገር ትበሃል ደላያ ኢንጂነር ኣሻ ዝብልዋ ተወሳኺ እቲ ናይ ሓይሊ ባሕሪ ትሪእዎ ፀናሕኩም ናይ ጉዳይ ናይ ባሕሪ ዘረባ ዘየድልዮ ናይ ህላዊ ሕቶ እዩ። ስለዚ ናብ ደገ ባሕርና ዘድልየና በቲ ፕራይም ሚኒስተርና ዝበሎ ብእንካን ሃባን እቶም ጎረባብቲ ልቦና ዕብዮም ፈትዮም ወይ በፍንጫ ማለት እዩ። ምክንያቱ ከምኡ ኢልካ ከተገድድ ኣይትኽእልኒ ኢኻ ንሓደ ሃገር ብሓፈሻ ግድን ክቡና ክኸሉ ኣለዎም ዝብል ዓይነት ዘረባ ንሰምዕ ኣለና። እቲ ባሻይ ብዓብዩ ድማ ኣብ ቅድሚኦም ዘሎ ድማ
بتدقاقامي لنكنا كزاربو زقنيو تي فيلد مارشال زبال زلو مالتيو نصر زبالة منقدي نابت بحر نملسو لمنقدي دقيمنا نسمعيو مغنياتو this is evidence شفتون سلسل የአገር ማንሰራራት ምልክት የሆኑ የልማት ተግባሮች እንዲሳኩ ለታገላችሁ መላው ሰራዊታችን ኢትዮጵያ ታላቅ ክብርና ምስጋና ታቀርብላችኋለች። ኢትዮጵያ ሶስት ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። 30 ዓመት ተኝተናል፣ አሁን ነቅተናል። ጥያቄያችን እንቀጥላለን። ሰላምም ልማትም ባህር በርም። ስለዚህ ከም ዝትሪእዎ ዘለኹም እዚ ዘረባ እዚ ግልፂ ዝኾነ ንማንም ሓይሊ ከደናግር ዘይክል ንኩናት ድማ መን ይቕስቅስ ኣሎ መን ናብ ኩናት ገፁ ክኸይድ ዝደሊ ዘሎ ንምንታይ እቲ ኣጀንዳ ድማ ኣብዚ እዋን እዚ ዘጠራጥር ነገር የብሉን ነዚ ተቐቢሎም እቶም ገለገለ ኪላታት ናይ ኢትዮጵያ ዝብልዎ ዘለዉ ሓድሽ ነገር እውን ኣይኮነን ነቶም ብፍላይ እንታይ ዝበሃል ዘረባ ኣሎ ኣብ ፖለቲካ መሲልኩም ፖለቲካ ንፖለቲከኛታት እዩ ዝተርፍ ጀነራላት ናይ ወታደራውያን መራሕቲ ግን ኣብ ፖለቲካ ኢዶም ኣይትውን እዮም ምክንያቱ ጀነራላት ወይ እውን ወታደራውያን መራሕቲ ስርሖም እንታይ እዩ ሃገር ምክልኻል እዩ ስለዚ እቲ ፖለቲካ ናይቲ ሃገር እዚ ክንገብር ኢና ምስ በለ ነቲ ምርሕነት ናይቲ ሃገር ዝገበሮ ዘተግብሮ ኣብ ምክልኻል እዩ ስለዚ እዚኦም ግን ፖለቲካ እዮም ዝሰርሑ ዘለዉ ስለዚ ኣብዚ እንታይ እዮም ዝሰርሑ ዘለዉ ኣካል ናይቲ ኩሉ ኣጀንዳ ነፍስ ወከፍ ዕድል ዝተዋህቦ ፖለቲከኛ ማይክሮፎን ዝተዋህቦ ኣፍ ደገ ባሕሪ ከይበለ ክተርፍ ከም ዘይብሉ እዚ ከዓ ብደርፊ ድዩ ብፕሮፓጋንዳ ድዩ ኣይ ዶንት ኖው እንታይ እየ ተሪፍዎም ኣሎ ነቲ ባሕሪ ክብልዎ ዘይከኣሉ ስምዑ ብኩሉ በቃ ስጥራይ ስራሖም ኮይኑ አይደለም የገጡት ባህር ደማችን ነው በትትም ወደፊት ታሪክ በማወቅ ምን ያስጨንቃል ከም ትሪእዎ ዘለኹም ቀይሕ ባሕሪ ዝብል ኣብ ዘይእትዎ ቦታ የብሎምን and this is also part of the agenda ማለት እቶም ቀጻሊ ብዛዕባ ቀይሕ ባሕሪ ክውትቱ ንዝውዕሉ ቀዳምነት ሂቦም እዮም ዝሰርሕዎም ዘለዉ ንዓታቶም ሰርቲፊኬት ዝህብ ንዓታቶም ኮንግራቹሌሽንስ ዝብል መንግስቲ ስለ ዘሎ ኣብቲ ዓዲ ነዚ ነገር እዚ ዘገርም ክኸውን ኣይክእልን እዩ ንቐፅል እዛ ብፍላይ ናይ ባሕሪ ትብል ዘላ ስምዕዎ እስከዚ የባህር በር ብለህ የምታስነሳበትና አሰብ ስትል የምታስነሳበት መጠን በጣም ይለያል። አሰብ ስትል ቁጣው አብሮ ነው የሚያስነሳው። በቃ አሰብ ምን ይዞ እንደሚመጣ እኮ ሳያውቀው ለኢትዮጵያ ምን ይዞ እንደሚመጣ ሳያውቀው አሰብ ስትል በቃ ውስጡ ያለው ለምሳሌ የባህር በር እኮ ተብሎ ከሶማሌላንድ ጋር የባህር በር ልናገኝ ነው ምናምን እኮ ተብሎ ተነግሯል። የኢትዮጵያ ሕዝብ በዛ መጠን አይደለም ሪአክት ያደረገው። አሰብ ስትለው ግን አለ የሆነ ቁጭት አለ፣ የሆነ የተበላሸ ታሪክ አለ። አከዚያ ከም ትብልዎ ዘለኹም እቲ ኣጀንዳ ናይቲ ፖለቲካ ናይቲ መንግስቲ ኣፍ ደገ ባሕሪ ይኮነን ፀገሚ ዝብለና ዘሎ ንሕና ብግብጣ ሊና ነንብበኩም ምክንያቱ ኣጀንዳኹም እንታይ ምዃኑ ጠፋና ስለ ዘይኮነ እንታይ ዝብል ዘሎ ህዝቢ ኢትዮጵያ ኣፍ ደገ ባሕሪ ረኺብካ ብመንገዲ ሶማሊላንድ ወይ እውን ሶማልያ ብዘለኹም ክበኩም እየ ኬንያ ኢትዮጵያ ሱዳን ገለ ኩሎም እንከብተኢሎምና ያ ህዝቢ ኢትዮጵያ ብዙሕ ስምዒት ክፈጥረሉ ይክእልኒ ኣጀንዳ ክኾነሉ ይክእልኒ ዓሰብ እንድሕሪ ኢልካዮ ግን ፍሉይ ስምዒት እዩ ዘለዎ ምክንያቱ ሕማቕ ታሪክ ከም ተፈፀመ ገለ ኣለዎ ብካልእ ኣዘራርባ it's not about sea access after ገባሕሪ ንምርካብን ነቲ ቁጠባዊ መሕንቆታት ናትና ንምፍታሕ ኣይኮነን እቲ ዕላማ እንታይ ዳ ጎቢጥካ ንምሓዝ ሃገር ንምውራር ሃገር ልኡላውነት ናይ ኤርትራ ንምድፋር ምዃኑ ንጹር እዩ ካልኣይ ናይ ኣፍተ ገባሕሪ ሕቶ ዘይኮነ ጎቢጥና ናይ ካልእ ባሕሪ ክነምልስ ኣለና ካብ ዝብል ዝበገስ እዩ ስለዚ ብግልፂ እዮም ዝዛረቡ ዘለዉ እዞም ሰባት እዚኣቶም ካተራ ሰባት ኣይኮኑን ኩሎም እዞም ኣብዚ ነምፃልኩም ኣክቲቪስትስ እንዲኦም መተራ ኣክቲቪስት ዝበሎ እንታይ እሞ ዘገድስ ኣለኩም ገለገለ ዝብል ሰብ ኣሎ No, these are not activists. እዚኦም በዓል እዚ ስዩም ተሸመን ብለኩም ኢና ትሪእዎም ኣለኹም እዚ ጀነራል ብርሃኑ ጁላ ሰርቲፊኬት ሂቦም ኣሎ ትገብርዎ ዘለኹም ፕሮፓጋንዳ ብጉዳይ ናይ ባሕሪ ኩሉ ግዜ ብባሕሪ ዛረቡ እዮም ብፍላይ እቲ ሓደ ጌጋ ይኽላለይ እምበር ኣብ ኤርትራ ቺ ዝነበረ ይመስለኒ እቲ ኣይፈልጦም ያ ንሽሙ ብዙሕ እውን ኣካተሎን ነይረ ግን ከም ትሪእዎም ዘለኹም ዓመት ሰርቲፊኬት ዝወሃብ እዮም እንታይ ስለ ዝገበሩ ኣጀንዳ ናይ ብልፅግና ናይቲ ሰራዊት ናቶም ስለ ዝኾኑ ስለዚ እዚኦም ዝዛረብዎ ተራ ዘረባ ኣይኮነን
ታይዳ ካብ ስለያን ካብ ወታደራዊ መደበራት ናቶም እንትወፅዩ ፕሮፓጋንዳ ክነዝሑሎም ኢሎም ዝገብሩን ከም ዝናትና ከይመስለኩም ንሕና ሃገርና ስለንፈቱ እምበር ካብ መንግስቲ ዝመፀና ተልእኮ ወይ ሓበሬታ ስለ ዘሎ ይኮነ ኣነ በዛ ነብሰይ ካልኦት ኩክላ ይክልኒ ካብ መንግስቲ ኤርትራ ዝመፀኒ ፅሑፍ ወረቐት ወይ እውን እዚ በለልና ዝግደፈልና ዝብለኒ ሰብ የለን and I like that ምክንያቱ ኢንዲፐንደንት ጆርናሊዝም ክገብር እውን ስለዝደሊ ሃገረይ ስለዝፈቱ ንህዝበይ ብዓቕመይ ከገልግል ስለዝደሊ ደስ ዝብለኒ መንገዲ ንዓይ እውን ቅኑዕ ኮይኑ ዝስማዓኒ እየ ዝገብር ምክንያቱ ምስ መንግስቲ ክሰርሕ ከለካ መንግስቲ እውን ናቱ ሕቶታት ኣለዎ ናቱ ተፅዕኖታት እውን ኣለዎ ስለዚ ኢንዲፐንደንት ዝኾነ ጆርናሊዝም ክትገብር ትኮይንካ ግን ናፃ ዝኾነ ሰብ ትእዛዝ ዘይበካ ከምኡ ድማ ምናልባት ሓደ ሓበሬታ መሓላልፈና እንድሕር ኢልካ ከተመሓላልፍ ትኽእል ኢኻ ምክንያቱ ንህዝቢ ኤርትራ ዝጠቅም ክሳብ ዝኾነ ንዓይ እውን ፅቡቅ ስለ ዝኾነ ከመሓላልፎ ደስ እዩ ዝብለኒ ግን ምስ መንግስቲ ከም ዝናታቶም ምስራሕ ድማ መንግስቲ ዝብሎ ነገር ጥራይኻ ኣነ መንግስቲ ዝብሎ ጥራይ ኮንኩን ዝብል ብዙሕ ግዜ ኣብዚ እውን ትቃወሙን እዮም ብዙሕ ግዜ መንግስቲ ኤርትራ ትቃወም ሓደ ነገራት ትገብር ኢኻ ንኣብነት ህንፃ ክጅምር ኣሎ ኢንቨስትመንት ክጅምር ኣሎ ቢዝነስ ክጅምር ክብል ከለኹ መንግስቲ ኤርትራ ቅንበል ስለ ዝበለኒ ይኮነ ንዓይ ቅኑዕ ኮይኑ ስለ ዝስማዓኒ እዚ ድማ ፅቡቅ እዩ ከም ሕማቕ ይርዮን ያኒ ስለምንታይ ኢንዲፐንደንት ኮይንካ ክትሰርሕ ከለካ ናፃ ዝኾነ ጋዜጠኛ ወይ እውን ናፃ ዝኾነ ሓበሬታ ክትፍትን ከለካ ብሩትነት ኣለዎ ናይቲ ሓበሬታ ምክንያቱ ናይ ስለያ ሓበሬታ ይትረክብን ኢኻ ውሽጣዊ ኣካይዳ ናይ መንግስቲ ይኹን ስልታዊ ሓበሬታ ይትረክብን ኢኻ ስለዚ እቲ ናትካ ተቕርቦ ሓበሬታ ድሩትነት ክህልዎ ይኽእል እዩ ግን በቲ ሓደ ድማ እንታይ ዝበካ ናፅነት ስለ ዘለዎ ድማ በቲ ዘሎ ሓበሬታ ቅኑዕ ዝኾነ ነገር ክትገብር ትኽእል ኢኻ ህዝቢ ድማ ብኻቡ እዩ ዝረብሕ ምክንያቱ መንግስቲ ዝደልዩ ሓበሬታ ብመንገዲ ኤርቲቪ የውፅእ ኣሎ ብመንገዲ ሬድዮታት ናይ ኤርትራ ብመንገዲ ሻባይታትኩም ብመንገዲ ኣቶ የማነ ገብረ መስቀል የውፅእ ኣሎ ንሕና ድማ ካብኡ ንላዕሊ ወይ እውን ካብኡ ንታሕቲ ካብኡ ፍልይ ብዝበለ መንገዲ እናመላእና ንኸይድ መንግስቲ ኤርትራ ክምልሶ ዘይደሊ ክብሎ ዘይደሊ ብዙሕ ነገራት ኣሎ ፖለቲካ ስለ ዘበላሹ ንሕና ድማ ነቲ ህዝብና ብዓቕምና ከነንንቅሖን እንታይ ይሓስብለዉ እዚኦም መን እዮም ክንፈልጥ ኣለና ፀላእትና ብናይ መንገዲ እዮም ዝመፁና ዘሎ ከማና ይኮኑ እቶም ፀላእትና ብኩሉ መንገዲ እዮም እዞም ተራ ዩቱበርስ ከማና ሚድያ ፐርሶናሊቲ ጥራይ ኣይኮኑን ምስ መንግስቲ ብቐረባ ዝሰርሑን ካብ መንግስቲ ሓበሬታ ዝውሃቦምን ብመንግስቲ ድጎማ ዝውሃቦምን እዮም ስለዚ እቲ ዝገብርዎ ስራሕ ኩሉ ግዜ ነቲ ፖሊሲ ናይ መንግስቲ ዘንፀባርቕ ምዃኑ ክትርድኡ ኣለኩም ንምባል እየ ዘምፅኦ ዘለኹ እምበር ከምዚኣቶም ዘይኮና ወይ ከም ዘይኮና ኣይኮነን ኣነ እቲ ኢንዲፐንደንት ኮይኑ ዝሰርሖ ስራሕ እውን ፅቡቅ ኮይኑ ይስማዓኒ ከምዚኣቶም ስለዘይኮንኩ ዝስማዓኒ ስምዒት የብለይን ንሃገርካ ምግልጋል ግድን ኣይኮነን ሰርቲፊኬት ዘድልየካ ወይ ግድን ኣይኮነን ኣጆካ ኣንበሳ ድብል ወረቐት ዲፕሎማ ክወሃበካ ንስኻ ንዓኻ ቁኑዕ ኮይኑ ዝስማዓካ ሃገርካ ሎሚ ንዓኻ ፅባሕ ንደቅኻ እያ ንነፍሲ ወከፍናኹም እዩ ሃገርና ሎሚ ንዓና ፅባሕ ንደቅና እያ ንቐፅል እቲ ፕሮፓጋንዳ ናቶም መፍሻል ግን ስራሕና እዩ ብቻ ናችሁ ተግባር ዜሮ ስትሉ የነበራችሁ ገባ በሉና መነግራችሁን አዳምጡ። የኢትዮጵያ የቀይ ባህር መግቢያ የባህር በር ጥያቄን ተከትሎ አሰብ ወደብን የባለቤትነት ጥያቄ አንስታለች በማለት ኢትዮጵያ ወደ ቀይ ባህር መግባት አትችልም፣ ኢትዮጵያ እየፎከረች ብቻ ነው ያለችው፣ የምትፎክረውን ፉከራ ደግሞ ቅዠት እናደርጋለን በማለት ግብጽ፣ ሱዳን፣ ኤርትራና ጅቡቲ አራቱ ሀገራት በኢትዮጵያ ላይ ሲያሴሩት የነበረውን ሴራ ሁሉ ፍንቅልቅል አድርጋ ያለፈችው ኢትዮጵያ ወደ ቀይ ባህር የምትገባበትን የባህር በር ከማግኘት በተጨማሪ የባህር በሩን በእጇ ለማስገባቷ ጫፍ ላይ መድረሷን የሚያሳይ አንድ የምስራች ልንገራችሁ። የኢትዮጵያ ባቡር ኮርፖሬሽን እንታይ ትብል ዘላ ኢትዮጵያ ብጀካ ፈኸራ ሓሶት ተሃዲድ ወላ ሓንቲ ትገብረ የብልላን ኢልኩም ትንዕቁና ዝነበርኩም በሉ ነቲ ሓሳባትኩም ዝሰብር ኢትዮጵያ ድማ ዓብ ተበግሶ ጌራ ከም ዘላ ዘፍልጥ ምስጢር ክነግረኩም እየ ኢትዮጵያ ብኢንተርኔት ናታ ጌራ ዌብሳይት ናታ መንገዲ ባቡር ክሰርሕ ምዃና ሓቢራ ስለዚ ጉዳይ ናይ ዓሰብ ተወዲዩ እዮም ዝብል ዘሎ ኣያያያያያ ኣታ እዚኦም ሃገር እዚኦም ምስ እንታይ ኢና ክንብሎም ወደይ ምስ ምንታይ ኢና ክንሓስቦም ወላ ሓንቲ ክንብሎም ኣይንኽእል ኢና በቲ ኮይኑ በቲ ሓደ ኤርትራዊ ፅሒፍዋ ዝነበረ ምናልባት እዚ ናይ ሬድሲ ዲፈንስ ፓክት ክትግበር ፅቡቅ ነይሩ ዝብል ሓሳብ እዩ ናይ ቀይሕ ባሕሪ ናይ ምክልኻል ሓበራዊ ዋንሲ ዋን ሺልድ ብሓደ ኮይኖም ከምዚ ናይ ቀይሕ ባሕሪ ኣላየንስ ኮይንካ ብሓደ ኮይንካ ነቲ ባሕሪ ንምክልኻል እንተዝግበር እዩ ዝብል ዘሎ ፅቡቅ እቲ ሓሳብ ግን መን ይቀበሎ እዩ ምክንያቱ ብዙሕ ብድሕሪ መጋረጃ ዝተጠናነገ ኣጀንዳ ዘለዎም ስለ ዝኾኑ ናይ ሓበራዊ ሽርክነት ሬድሲ ፎሩም ከም ትሪኦ ዘለና ኣብ ባይታ ብዙሕ ነገር ዝገብር ኣይረኣኹን ኣነ ንቀይሕ ባሕሪ ኤርትራ ብወገና በቲ ናታ ብዓቕማ ትገብሮ ዘላ እምበር እቲ ሬድሲ ፎሩም ብፍሉይ ንኤርትራ ንምሕጋዝ ዝገበሮ ተበግሶታት ኣይረኣኹን ኣድላይነት ናቱ ቅኑዕ እዩ መድለየ ነይሩ ፅቡቅ እዩ ነይሩ ግን ኣብ ባይታ ንሪኦ ዘለና ግን there is nothing ሬድሲ ፎሩም ዝገበሮ ወላ ንኢትዮጵያ ክኾን እውን ኣይረኣናዮን ብጀካ ግብፂ تزاربت برتم كالت سعودية كسب حج بقلتي نأنصار إثيوبيا تزارب يلن مهنيات كاب إثيوبيا ما يجذب زح سلز جذب
ምስ ኢትዮጵያ ብሰንኪ ኤርትራ ክበኣስ ከም ዘይደሊ ዘርኢ ምልክታት ንርኢ ኣለና እዚ እቶም ካልኦት ጅቡቲ ኦፍ ኮርስ ረብሓናት ኣለዎ ብሓፈሻ ኤርትራ ብስርያ ጥራይ ትነብር ሃገር ምዃና ደጋጊምና ንርኢ ኣለና እስኪ ናብ ሱዳን North Darfur and North Kordofan areas are reporting intense clashes with the RSF, now claiming they've captured the army headquarters in El Fasher. How much do we know from there, and what's the government's reaction so far? Well, actually, in North Darfur, fierce clashes were in Bara yesterday, where RSF tried to recontrol or regain control of the city of Bara, which is an important city in North Darfur, and it's a key city towards the western side of Darfur, of Kordofan, leading to Darfur. So the RSF again attacked the city of Bara and controlled it, but there is a statement by the Sudanese army. كم نريو زلنا قدانا السودان كبيت كم زلون ኣብቲ ዳርፎር ዝበሃል ዞባ ብፍላይ እቲ RSF ዝበሃል ዕጡቕ ምልሻ ብደገፍ ናይ ኢማራት ዝንቀሳቐስ ዓወት ከም ዘመዝገበ ብዙሕ ሚድያታት ተዛረበሉ ነታ ከተማ ኤልፋሸር ትበሃል ንዓ ዝያዳ ብሙሉእ ሓራው ፅዋ ወይ እውን ዝዓበየ ክፋል ናታ ተቆፃፂርዋ ዝብል the paramilitary rapid support forces ዝበሃል says they have seized the Sudanese army headquarters ናይቲ ሰራዊት ሱዳን መደበር ወይ እውን ማዕስከር ከም ዝተቆፃፀሩ ኣብ ከተማ ናይ ኣልፋሸር ኣብቲ ናይቲ ዳርፎር ዝበሃል እዩ እዚ ድማ this has been ካብ ቦገን ሱዳን ዝኾነ ይኹን ቃል ከም ዘይተዋሃበን the city has been under siege for months with the RSF fighting the army and its allies ስለዚ ብርቱዕ ዝኾነ ኩናት ነዊሕ እዋን ይካየድ ከም ዝነበረን ኣብዚ እዋን እዚ ድማ እቲ ሰራዊት ናይ ሱዳን ወይ እውን እቲ ዕጡቕ ምልሻ ወሃብ ደገፍ ዕጡቕ ምልሻ ከም ዝተዓወተ ዝገልጽ ሓበሬታ ኣሎ ግን እዚ ዕጡቕ ምልሻ እዚ ክሳዕ ክንደይ ሕማቕ ሓይሊ ከም ዝኾነ ሕማቕ ይገብር ከም ዘሎ ብኩሉ መንገዲ ዝዝረብ ዘሎ ሱዳኒስ ኤኮ ዝብል ከም ዝገለጾ ብዙሕ ግፍዒ ይፍጸም ከም ዘሎ ኣብቲ ቦታ እቲ ከም ዝትሪእዎ ዘለኹም ባዕሎም ዝሰደድዎ እዚ ቪድዮ እዚ ባዕሎም እቶም RSF ዘውፅዎ እዩ እዞም ሰባት እዚኣቶም ኣኽላባት ወይ ከዓ ምስ መንግስቲ ሱዳን ምስ ሰራዊት ሱዳን ዝተሓባበሩ ዝነበሩ እዮም ተባሂሎም ብዙሕ ግፍዒ ዝፍፅም ዘሎ እዚ RSF ዝበሃል ናይ ሕሜት ጉጅለ ሕማቕ ከም ዝፍፅም ዘሎ እንኮላይ መን ይፈልጥ ኣሎ ትፈልጡ ኣለኹም ኣሜሪካ ፈሊጣ ኣላ ኣሜሪካ ነዚ ሕማቕ እዚ ከመይ ኢላ ትሪኦ ኣላ መሲልኩም ናይ ብሓቂ ዝሕዝን ኩነታት ኢና ንርኢ ዘለና look at this ናይ ኣሜሪካ ሲኒየር ኣድቫይዘር ዝበሃል እዚ መሳት ማለት እዩ ከም ትሪእዎ ዘለኹም እቲ ኩናት ኣብ ኣልፋሸር ናሓየል ኣብ ዝኸደሉ ዘሎ ኣብ ልዕሊ ሲቪላውያን ዝግበር ዘሎ ንሲቪላውያን ወይ ከዓ ንሲቪል ህዝቢ ዝወሃብ ድሕነትን ኣብ ልዕሊኡ ክፍፀም ካብ ዝኽእል ጎነፅን ክቁጠቡ ከም ዘለዎም ብፍላይ ነቲ RSF ዝበሃል RSF must act now to protect civilians and prevent further suffering ስለዚ እቲ ዕጡቕ ምልሻ ዝበሃል ዘሎ ናይ RSF ማለት እዩ ተጠንቂቑ ነቲ ተቆፃፂሩ ሬድዮ ገለ ዝብሎ ዘሎ ኣብ ልዕሊ ህዝቢ ዝለዓለ ጥንቃቐ ክወስድ ኣለዎ እዩ ዝብል ዘሎ ደይኖ ቅድሚ ሕጂ ክንደይ ገበናት ከም ዝፈፀመ ኣሜሪካ ኣብ ናቶም ሬኮርድ ዘሎ እቲ ናይ RSF ግን ምስ ኢማራት ስለ ዝሰርሕ ዘሎ ምስ ኢማራት ድማ ርክብ ስለ ዘለዎም ዝኾነ ይኹን ስጉምቲ ክወስድ ኣይደልዩን እዮም by the way ነዚ RSF ሓለፍቲ ናቶም እገዳዊ ደሎም እያ ትብል ኣሜሪካ ሓዉ ነዚ መሐመድ ደጋሎ ኣብ ኣሜሪካ ዋሽንግተን ኣብ ዋሽንግተን ሆቴል ዝበሃል ምስ ስድራ ቤቱ ኢንጆይ እናገበረ ቪድዮ ዘውራ ኣሎ ሶሻል ሚድያ ስለዚ እቲ ገዳ ዝበሃል ሽማዊ ከም ዝኾነን ከም ድሌቶም ክንቀሳቀሱ ከም ዝኽእሉ ዘለውን ስለዚ እንታይ ዝብል ዘሎ ኣሜሪካ ናይ ብሓቂ እዚ ኩናት ስቃይ ናይ ሱዳናውያን ኣሜሪካ ኢዳ እትያትሉ ዘላ ምዃና በዚኻ ትፈልጥ እዚ ሕጂ ዝግበር ዘሎ ኩነታት ድማ ብዙሓት ከም ዝብልዎ ሱዳን ንኽትምቀል ንነዊሕ እዋን ዝደልይዎ ዝነበሩ ክኸውን ከም ዝኽእል እንታይ ዝብል ዘሎ ኣብዚ ሕጂ we call on RSF leaders to continue to issue and publicly communicate clear orders to their force ነቲ ሰራዊት ናቶም ነቶም ምልሻታት ናቶም ጥንቃቐ ንጹር ዝኾነ ትእዛዝ ከመሓላልፉ ኣብ ልዕሊ ህዝቢ ዝገብርዎ ፀገማት ከወግዱ ከም ዘለዎም ወይ ከውሕዱ ከም ዘለዎም ማለት እዩ መትቢ ኢሚድየትሊ ንህዝቢ ንሲቪላውያን ዝኾን መስመር ድማ ክኽፈት ክኽእል ኣለዎ ዝብል ትእዛዝ ኢና ንርኢ ዘለና the respected journalist Ibrahim who has bravely and truthfully documented events for Al-Fajr and several other media outlets has been detained by RSF ስለዚ ጋዜጠኛታት እውን ይተሓዙ ከም ዘለዉ ከም ትሪእዎ ዘለኹም ብዙሕ ግፍዒ ይፍፀም ከም ዘሎን መንግስቲ ሱዳን ድማ ፍፁም መንግስቲ ኣሜሪካ ድማ ካልኦት ምዕራባውያን ሃገራት እውን እንትኾነ ነዚ ኩነታት እዚ ሸለል ኢሎም ይርእይዎ ከም ዘለውን ስቃይ ናይ ህዝቢ ሱዳን ብፍላይ ኣብ ደቡብ ናይ ሱዳን ዘሎ ድማ ከም ትሪእዎ ዘለኹም ካብ ግዜ ናብ ግዜ እናበርትዐ ይቐፅል ከም ዘሎ እዩ ዝንገር ዘሎ it's a very very tragic situation እንወት ናይ ሱዳን ወላ እኳ ካብ ካርቱም ፍልይ ዝበለ ኮይኑ እንተሃለወ
نو وندر أبجلك كفال تحواويسهم كملوسو كم زغلو زي طرطر هيكونن إذا غانتاي زريكا السودان كبيد مواتر كم زلان السودان كم زلاتو نخطوت عبب الدهو كم زلوان ولا قا اتغيح تري وزلو مجد سراويتنا السودان تقصاصير وزلو زبهاليو من السودان تقاصرو زلو نيل بملو كبدما كارتوم حويسكا بزح بوتاتات بس إثيوبيا دوب زلو بملو تقصاصيرو ما خم زلو زي ما حركة بتاع قداس استراتيجيكا من قصاصيو مخنياتو بمنقد إثيوبيا ناب اتق ملشا نبتا RSF سجاجر زخل زنبرة بتيخم مخم زلو عبي أقداس نزلو من قصاصي نيرو يقداس أتي اتق ملشا كنا منتاي بوتا حيزهم زلون كم تري وزلهم الفاشر وي دارفور كابد ما بيلو سمين لعل ريوه أبدوبنا ليبيا زدما دايما داي تباهي للسجبريو منياتو بليبيا زعت لوجيستكس لزلو أب ليبيا زلوتي بجنرال أفتارز بحال زمرح ناي إمارات مجابرية سلوزخونة كابزي نابز بوتاتات زي بتوقات ملشا ويون عصبات وتهدرات بوغي روم يمزمتو سلازي كم نريو زلنا ناي بحكي زحزن مدرخ ناي سودان نرلنا كارتوم ايربورت راح جميرو ناب نبوركم اللي سويفتن لو نابلنا خلنا اتسعقب ناي سودان قل ممليسو زبئسن انا تبلاش وز خيدن مخانين عند رزلنا pray for Sudan دبهال نزن ودزن سلازي رزليو I hope أملاخ قال مفتحك قبر لهم أبزوان زي بزحات كم زولو زلو من البات زي حجز بحال زلو حق تخينو سودان حجون تقوني نابكل تكت مكال كم تغل دارفورن سودان زبحال كم حجي سودان دبوب سودان تبعيلة مغيلة حجون زي نزع الفاشر زبحال تتقوزازي روزي تقملشا دهريو بوتوا الدلاديلو اتهاجر نخت مكال درو منقست كقومة بكينيا تقبلنا نغرق بدمات عريق برسلو زلو أبزبنا دونالد ترامب بفلاي إمارات إسرائيل ندفعوا زلوا قال نجار كم زغل مجمعاتو كبيرة مثلاً and this is a tragedy that is unfolding أبزوان زي بتقول نتكون تهدم بغربة مكتتال زلي أوكي كم زغلتينا نبني عالم كنسجر is in Malaysia for the first stop of his week-long Asia tour. And the peacemaker-in-chief hit the ground running, already overseeing the signing of the historic peace deal between Cambodia and Thailand. Lucas Tomlinson is live in Malaysia following the president. Joins us now. Good morning, Lucas. Morning, Lucas. Well, good morning, guys. كم تريود لهم ناي دونالد ترامب نا إيشيا بفلاي نابتي مين إيشيا دحرنا هجرات عرب مالتيو حدا قداسي وعلى ناي آسيان هجرات زبهال أبز كادو لزلو نخساتف ناب ماليزيا كوالالمبور كم زخداي زنقر زلو دونالد ترامب كم نريد زلنا زي آسيان زبهال زوبا أب كابيروبان لعلى قداسي نتكلويو كتبنا على بناسي أبز بوتا زي كاول وهنياتو زبس حزب عالمنا أوي زغمت زعبي قطباتات فعفع زبل قطباتات أوي زلو فتراونت أوي زلو إندسترا أوي زلو سلازي نا عالمنا مزعي بفلا إذا سنشور زي زبان زي عسران حدن في الزبن ناي إيسيا زبانيا إلو زي صحافة مصحف زي صحافة بغمز دي بيز جبر توب دبلومات ناي سنغافور بروفيسور محبوباني زبلوي زبان زي زبان إيسيايو نا إيسيا مخاندو ما أمريكا تشاينا هندي everybody is fighting of the ASEAN بوتان كله بحيل ده يكون بشرك النت لذي تينا عالمنا زعبي كتبا سن pivot تنا أوروبا قد سنة النت عليه خيس لزلو عالمنا أبز بوتازيات. The United States is to you, committed to a free and open and thriving Indo-Pacific. My message to the nations of Southeast Asia is that the United States is with you 100%, and we intend to be a strong partner and friend for many generations to come. Together we'll create incredible prosperity for the nations on both sides of the Pacific Ocean. كم زنريو زلنا أبزي دونالد ترامب كمرما بريزنتنا تشاينا بريزنت شي ونكساتف مغاني زنقر زلو بزح حقوز قوتي زقبر زلو أمريكان تشاينا كلتيوم بحدا بوتا كوف كبلو كبيديو أبزي وانزي كلتيوم بريزنتات نمجمريا قزي أب دونالد ترامب كابز أبسلتان كابز مت بريزنتيشن دونالد ترامب كرهابو مخانو ميزن كارزلو تركب دما أزيو أقداسي كون نتناي نقدي مسح حابزلو معلبوخ قبرولو مخانم بخل من قدي على ملويات تسبيت قبرولو زلا ريد تسبيت زقبرولو زلو كنا تادما من البات ناب حدا ديل كبس حدا يبصحون اسكي تناي كتبا أما خاري ناي دونالد ترامب زقبرو انترفيو نسمع
Secretary Scott Bessent, who was traveling with the president in Malaysia. And Mr. Secretary, we know you have been meeting with the Chinese Vice Premier. President Trump will have a meeting with President Xi later this week. We have read this morning that you said there is a very successful framework in place now. Tell us about that, please. Thank you, Martha. Good to be with you. So this was the 5th meeting that I've had with my Chinese counterpart, the Vice Premier, Hu Lifeng, and we covered a wide range of issues, and I think we've reached a substantial framework for the 2 leaders who will meet in Korea next Thursday. So, on the table, the president... ከም ትሪእዎ ዘለኹም እንታይ ዝብል ዘሎ ኣብ ድሓን ዝኾነ ወይ ኣብ ፅቡቅ ዝኾነ ምርድዳእ ተበፂሑ ከም ዘሎን ዶናልድ ትራምፕ ክመፅእ ከሎ ድማ እቲ ዕላማ ምስ ፕሬዚደንት ሺ ኣብ ዝራኸብሉ ናይ ውዱእ ዝኾነ ዲል ተገይሩ ተፈራሪሞም ዶናልድ ትራምፕ ድማ ናይ ካሜራ ባህጊ ስለ ዘለዎ እናተፈራረሙ ናይቲ ሳይኒንግ ሰረሞኒ ንክግበር ስለ ዝድለ ዘሎ ተቐላጢፎም ዲል ይገብሩ ከም ዘለዉ እዩ ዝንገር ዘሎ ስለዚ እቲ ስምምዕ ኣብ መንጎ ክልቲኦም ተዛተይቲ ናይ ክልቲኡ ሃገራት ፅቡቅ ዝኾነ ምርድዳእ ተበፂሑ ከም ዘሎን ውፅኢት ናቱ ድማ ኣብ ዕዳጋታት እውን ንሪኦ ኣለና እቲ ማርኬትስ ኣወንታዊ ግብረ መልሲ ክብ ጀሚሩ ኣሎ ውፅኢት ናይቲ ዝርአ ዘሎ ኦፕቲሚዝም እዩ ኦፕቲሚዝም ማለት ተስፍውነት ስለ ዘሎ እቲ ተስፍውነት ድማ ዲል ክንተገይሮም እዚኦም ክልተ ሃገራት ንቁጠባ ናይ ዓለምና ቁፅሪ 1 ቁፅሪ 2 እቶም ኣዝዮም ኣገደስቲ እዮም ቁፅሪ 1 ቁፅሪ 2 ድሕሪኦም ዘሎ ቁፅሪ 3 ብዙሕ ኣገደስቲ ይኮኑ ስለዚ እንታይ ማለት እዩ እዚኦም ናይዞም ክልተ ሃገራት ምስምማዕ ነቲ ዕዳጋ ኣመነ ኣገዳስነት ኣለዎ ዶናልድ ትራምፕ ድማ ኣብዚ ጉዳይ እዚ ሂዝ ዱዊንግ ብናቱ ቲም ገይሩ ኩሉ ዝከኣሎ ክገብር ኣለዎ ሓደ ኣብ ሓደ ዲል ክበፅሕ ስለምንታይ ቻይና ብጎረሮም ሒዛቶም ስለ ዘላ እዚ ድማ ድሓን ንስማዕዮ ነቲ ዝብሎ ዘሎ ካብ ሓልዮት ተበገሰ ወይ ካብ ድንጋፀ ዝተበገሰ ዘይኮነ እቲ ኩነታት ኣጋጢሞም ዘሎ ናቶም ፀገም ሽግሮም ንምፍታሕ ይጓዩ ስለ ዘለው እዩ when they say ban it, I mean, I don't forget. I mean, what they did was terrible. They made up a fake statement by President Reagan. Reagan was a big supporter of tariffs. Very bothered by this, especially because the ad was using Ronald Reagan, someone that the president has talked about, someone who the president sees as a stalwart of the Republican Party. This week, President Trump managed to irritate nearly 38% of the world's population, from Canada to Russia, China, and even Venezuela. And it's a reminder that in Trump's world, chaos isn't a byproduct, it's the plan. In just a few days, he terminated trade talks with Canada, tightened sanctions on Russia, which affects the Indians as well. And this is only days after promising to meet President Vladimir Putin in Budapest. And right before sitting... እንታዮም ዝብሉ ዘለዉ ዶናልድ ትራምፕ ኣካይዳ ናቱ ምናልባት ብከምዚ ዕንደራ ንካልኦት ሃገራት ደፍርህን ድሌቱ ክገብር ዝኽእልን ኮይኑ ይስምዖ ኣሎ ኣብ ኩንነት ግን ዶናልድ ትራምፕ ንኣሜሪካ ዝነበረ ሓያል ዝኾነ ክብረት ወይ እውን ሪስፔክት ካብ ግዜ ናብ ግዜ የንቆልቁሎ ከም ዘሎ ልክዕ ከምዚ ሓደ ሓያል ምዃኑ ትፈልጦ ግን ብዙሕ ከዓ ዘይድንድን እንድሕር ኮይኑ ዘይድፈርቲ ኮይኑ እዩ ንነዊሕ እዋን ሓያል ኮይኑ ዝቕፅል ሓያል የኢሉ መዓልታዊ ንሰባት እናደንደነ እናሓረበ እናባሳጭዎ ዝነብር እንድሕር ኮይኑ ዋላ ማዕርዩ ሓይሊ ዘይብሎም ኣብ ገለ ቦታ ተደላዲሎም ፀኒዖም ሃሪሞም ጥዋዕ ከብልዎ ይኽእሉ እዮም እዚ ኣብ ተራ ሰባት ንሪኦ እዩ ኣሜሪካ ድማ ኣብ ትሕቲ ዶናልድ ትራምፕ እዚ ፀገም እዚ ዘጋጥማ ዘሎ እዩ ዝበሃል ዘሎ ንኣሽቱን ዓበይትን ንመሓዙታን ንፀላእታን ንመወዳድርታን ንመሻርክታን ንኩላቶም ትሓርም ስለ ዘላ ንኩሎም የፈራርሕ ስለ ዘሎ እቶም መሓዙት ናይ ኣሜሪካ ዝኾኑ እውን እንተኾኑ ብኣሜሪካ ብዶናልድ ትራምፕ ስለ ዘይተኣማመኑ ዘለው ናብቶም ካልኦት ከይዶም ምሶም ክፅጉዑ እዮም ዝፍትኑ ዘለው ውፅኢት ናይዚ ድማ ኣሜሪካ ዘተኣማምን መሻርክቲ ከም ዘይብላ እያ ትኸውን ዘላ ምናልባት ዶናልድ ትራምፕ ንግዚኡ ዝረብሕ ዘሎ ክመስሎ ክእል እዩ ኣብ ነዊሕ ግዜ ግን ኣሜሪካ ትኸስር ከም ዘላ እዩ ዝንገር ውፅኢት ናቱ ድማ እቲ ዝኽየድ ዘሎ ኩነታት ኣሜሪካ ብዙሕ ትዕወት ዘላ እዩ ዝመስል እምበር ትዕወት ከም ዘየላ ትህሰ ከም ዘላ ኣሜሪካ ጥራይ ዘይኮነስ ወላ ንኣሜሪካ ዝኣምኑ ሃገራቱን ንኣሜሪካ ኣሚኖም ከም ዘይከዱ ትገብሮም ከም ዘላ እዩ ዝንገር ዘሎ ውፅኢት ናቱ ድማ ንቻይና ነቶም ብመደብ ዝኸዱ ዘለው ዓብይ ሓገዝ ይገብረሎም ከም ዘሎን መመሊሶም ንክሕይሉ ይገብሮም ከም ዘሎን ስለዚ ኣብ መንጎ ቻይናን ኣሜሪካን ዝካየድ ዘሎ ኩነታት ናበይ ገፁ ክምዕብል እዩ ንዝብል ንግዜ ክንገጥፎ ኢና ግን ኣብ ሓደ ዲል ክብፅሕ ዶ ይኸውን ኣይከውንን ንዝብል ዝያዳ ኣብኡ ኣተኪሮም ይኸዱ ኣለው ኣብዚያ እስከ ንስማዕ ሓደ ካብቲ ኣብ መን ኢኻ ትብሎ up Malaysia ዘጋጠመ ዝብልዎ ዘለዎ beginning his three-nation Asian swing, really four if you want to include Qatar, when President Trump made a brief stop for fuel and the Emir and Prime Minister of Qatar came aboard Air Force One. But let's get to the itinerary. As you just said, President Trump is here in Malaysia today and just presided over a formal peace accord ending the conflict between Cambodia and Thailand. He heads to Japan tomorrow to meet Japan's new conservative Prime Minister, the first female leader of Japan who loves heavy
كم نريو زلنا أبزو كعزوزي دونالد ترامب حدافيتنا بزحات كبتسح كم زغلن بزح دبلوماسياوي كونكشنز كجبر مالت كمنا أمريكا مراحي نتوم مشاركتهم دونالد ترامب كما تقول كله العلا قد سنزل لو يزبال أبدا ما كل جزء كاميرا زخون جزء سلزبوا 8 conflicts that we've ended in 8 months of the Trump presidency. I'm very honored to have done it. We saved millions of lives. I'm here on a mission of friendship and goodwill and to deepen our ties in commerce, to strengthen our common security, and to... كم تري وزن لهم أب شمنت وارحنا سلطاني شمنت هجرات سلام أمو سلا شمنت هجرات زربرت أجم فتح اللغونا بليزنا جرزول أم نفسه كفافز خفتا دما سلام أمسينا بليو زارب زلو أبز كيد وزن برد ما أمونغو تايلاندن كمبوديان زنبرة ديل كم زق برومي زن جرزولو كلاتهم دما يفلتيهم كم سلا تفتو ولا بوشتهم ترداديهم تنبرو ندونالد ترامب مسمت أكجبر يمزدليو أمنا كم زحقوسون بوغيرو دما مساعتهم تبغى زمدنا نخجبر سلا زتبابعو كلاتهم نوعيهم زبوت مدرخ لك كم زبام نشتي قال عشاء نخطع وسيل كابزح تجبر ندونالد ترامب لما علم بخومية تريد تجبر زلا كن باللغل لابنت أمونغو إسرائيل حماس زلو زفتح سمخانو أمونغو أرمينيا أذربيجان كم زفتحه أمونغو جبسن إثيوبيان زفتح نجار يلان كم فتحية يزبل زلسو أمونغو كامبوديا تايلاند وجا قاتي منيرو أنا فتحية يزبل أمونغو رواندا ديمقراطية ريبابليك كونغو فتحية يزبل إسرائيل إيران بعض الجمهور غينات بعض الطواب بليه يزبل أمونغو هندن باكستان أجين هنداويان صغيفة تحكين يمزولوجن أنا فتحية يزبل سربيان كوسوفو عندما أنا فتحية يزبل كم نريد زلنا توم كونتات دونالد ترامب كريديت نمركاب عزيز وقعي سب مخانون نعود ما بنالبات تانا راشا تريفات طلع نعان تفتحي أبزياقها أقاط أمس قبرو ناي دونالد ترامب سعسيتونا بماليزيا قيدو سعسي اللوم يزبهال دلوت لذي ياون فايرال كوينان إيراز قدسو سباي كونان كم تفلتوه again ناي دراما نقوسي زي سبزي مس China دماك الرغبيم this is going to be very important يمزولو زلو okay what is happening بس بوتين بقمت علو مصر شاخي Putin is remaining defiant after President Trump hit Russia's two biggest oil companies with sanctions to pressure the Kremlin to end the war in Ukraine. Joining me now is the U.S. Ambassador to NATO, Matt Whitaker. Thank you very much, Mr. Ambassador, for joining us. I want to jump right in because we're a little short on time, but your reaction first to the Hungarian foreign minister from the last block. He indicated that the White House is giving Hungary a pass on Russian oil. It's not exactly the picture we've gotten from the White House. Is the U.S. respecting geography when it comes to Hungary, as the minister put it? No, I mean, what بحفجة تايم زبلو زلو أمونغو راشان أمونغو أمريكان راشان زنبرة بفلا أمونغو بوتين دونالد ترامب زنبرة زمدنا كاب جزينا كمالتنا معلتي نتحت جزء خيط كم زلون بوتين لما بتنا دونالد ترامب زقبر زلو أكايدات فريهو من قدو غير كم زي دلي يوزنا زلو ناس لذي دونالد ترامب لما محزون تحرقين كعركون تحرقين كا حقتات ناي مكيار بحر سلو زي قدا ناي راشا كامبانيتات قبل ناي راشا كامبانيتات غير وزلو قدا اب هنغاري مسخون حلف فولي اكزامشن نكبان هنغاري مهنياتو فيكتور اوربان عركو سلو زخونه نكلتيوم نبوتينن عنون قرابيوم سلو زخونه قدا ني هنغار كم زي حاسي كالوت اوروبا كن كم دليتهم كغسملهم يلو اب كلهم اوروبا نغبره نتي انكو دفتوا كاب اوروبا نتي ناي هنغار مراحي ግን ካብቲ ገዳ ከአሊ ይፍትናሎ ፑቲን ድማ ካብኡ ፈሪሁ መንገዲ ይቅይር ከም ዘየለን ምናልባት ምስ ግዜ ፀቕጥቕ መፅኦ ክእል ኸውን እቲ ቁጠባ ሓደጋ ይወርዶ ኸውን ይኽእል እምበር ክሳብ ሕጂ ክቅይር ኣይደለየን እዮም ዝብሉ ዘለዉ Slovakia, that continue to buy Russian oil and gas, will come up with a plan and execute a plan that weans them off of Russian oil and gas. And Hungary, unlike many of their neighbors, has not made any plans or made any active steps. And so we're going to continue to work with them, and we're going to continue to work with their بعفشة تي قبل الندادي قبل الراشا ناي ندادي ناي راشا وريدو زلو قدا بحجي كريك إن من تايت الواقع متصل الخون ناي بحكرين كتابة ناي راشا أبحرقا كودقو مغنيات بوتين بزوحة بلانس استراتيجيتات ناتو أنا بيرو كم تنهن نتي كقات موزخل كونتات كمكتولو زخل بالحي ويون منقدتات أداليو كم زنبرن بغليلو بزيز قبر زلو أنا ونويلو كودق زخل مراحل كم زي كونه بزوحات كيلاتات نايتي زوبا ويون نتكونتات بغرب زكات الوزلو زنقر ويو جن ني بوتين حنت خبر يكونن إلو زقم مسبد ما يلن تكونتات قدا بزي قدس بينا ملك عمتالو تقام كفتر كم زخلن ني راشا
ንምክን ምንታይ ነዚ ኩነታት እዚ ተዳልያትሉን ተበጊሳትሉን ሓደጋ ክወርዳ ዝኽእል ምዃኑ ብዙሓት ኪላታት ዝነግርዎ ዘለዉ እዩ it's a matter of time ብኸመይ መንገዲ ክሓልፍዎ እዮም ነዚ ኩነታት እዚ ምናልባት ንእሽተይ ተንኪፍና ክንሰግሮ Donald Trump has tried everything to end the war in Ukraine. He tried scolding Ukraine. He tried cutting off weapons. He tried meeting with Vladimir Putin. None of it has worked yet. So Trump is falling back to America's favorite weapon, sanctions. Exactly. كل تفتينو تاني مودة تفتنزل حجي تا እገዳ ትብልያ እዛ እገዳ ናይ ብሓቂ ክሰርሕ ድያ ብእገዳ ገይሩ ከውድቓ ድዩ ኣይውድቓን ንኻልእ ግዜ ንገድፎ ስለዚ ኣብቲ እገዳ ዝብል ስትራቴጂ ወዲቖም ዘለዉ ኣሜሪካውያን ኣብዚ እዋን እዚ በቲ ዝካየድ ዘሎ ኩነታት ዕጉባት ከም ዘየለዉ ዝስምዑ እንጂ If you watch the news these days and feel that beyond the daily chaos, something seems broken in our politics, you're not alone. A recent Pew survey of 23 countries finds that a median of 58% of adults are dissatisfied with how their democracy works. In the US, more than 60% share that view. In Italy and France, nearly 7 in 10. People still prefer democracy to autocracy, but dissatisfaction and despair have become ubiquitous. Now, when I bring this up with people of a certain age, they often recall the 1970s. Then too, Western democracies looked and feel it. እንታይ ይብላ ኣሎ እንድሕር ትሪእዎ ኣለኹም ኣብዚ ምዕራባዊ ዓለም ክንርኢ ከለና ዲሞክራሲ ዝበሃል ኮንሰፕት መብዛሕትኦም ህዝቢ ናይተን ዲሞክራሲያዊ ሃገራት ዝበሃሉ ብኣጋበት ናይቲ ፖለቲካዊ ሲስተም ናቶም ከም ዘይብሎም እዩ ዝነግር ዘሎ ኣብ ኤውሮፓ 58% ናይቲ ህዝቢ ልዕሊ ፍርቂ ማለት እዩ በቲ ናይ ሃገሩ ዘሎ ዲሞክራሲ ዕጉባት ከም ዘይኮኑን ትክክለኛ ዲሞክራሲ ከም ዘየለን እዮም ዝዛረቡ ዓዲ እንግሊዝ ከምኡ ፈረንሳ ከምኡ ዩሮፒያን ዩኒዮን ከምኡ ከምኡ ድማ ኣብ ኣሜሪካ ክኾን ከሎ ድማ ካብዚ ንላዕሊ ኢና ንርኢ ዘለና ብፍላይ ድማ እቲ ንእሽተይ ወለዶ ኣብ ዲሞክራሲ ኣብ ካፒታሊዝም ዘለዎ እምነት ካብ ግዜ ናብ ግዜ እና እንቆልቆለ ይኸይድ ከም ዘሎን ኣብ ኣሜሪካ ልዕሊ 60% ኣብቲ ፖለቲካዊ ሲስተም ናይ ሃገሮም እምነት ከም ዘይብሎም ብፍላይ ኣብ ኣሜሪካ እቲ ንእሽተይ ወለዶ እቲ ፖለቲካ ናቶም ኮንግረስ ይኹን ሰነት ብገንዘብ ዝተገዝአን ንረብሓ ናይ ኮርፖሬሽን ወይ እውን ንረብሓ ናይ እስራኤል እምበር ንረብሓ ተራ ሰብ ተራ ኣቨሬጅ ኣሜሪካዊ ረብሓናቱ ኣብ ፖለቲካ ናይ ኣሜሪካ ቦታ ከም ዘይብሉ ሃብቲ እንተለካ ገንዘብ እንተለካ ጥራይ እምበር ድኻ እንድሕሪ ኮንካ ንዓኻ ዝምልከት ፖለቲካ ከም ዘየለን ንስኻ ኣብቲ ፖለቲካ ዝኾነ ግደ ከም ዘይብልካ እቲ ህዝቢ ፅቡቅ ገይሩ በሪሂሉን ተረዲእዎን ዘሎ ነጥቢ እዩ ስለዚ ኣብ ከምዚ ኩነታት ካብ ኮነ ኣብቲ ፖለቲካ ናይ ኣሜሪካ ብዙሕ ተስፋታት ምንባር እውን ከም ዘየለ ሰባት ተስፋ ከም ዘይብሎም because they know እቲ ሲስተም ብፍላይ እቲ ኮርፖሬሽንስ ክንዲ ምንታይ ኣንፃሮም ንናቶም ረብሓ ገዲፉ ናብ ካልእ ክኸይድ ዝደሊ ምዃኑን ካብኡ ወፃኢ ድማ እቲ ዝገብርዎ ዘለዉ ንሳቶም ነቲ ሰብ ብካልእ ክትክዎ ብፍላይ እቶም ሃብታማትን ኮርፖሬሽን ዝውንኑን ንሳቶም ድሌቶም ዝገብርዎ ሃገር እምበር ንድኻታት ዝኸውን ንድኻታት ዕድል ዝህብ ንድኻታት ንተራ ሰራሕተኛ ብዙሕ ዕድል ክፈጥር ዝኽእል ቁጠባ ወይ እውን ኩነታት ከም ዘየለ ርዱእ ኮይኑሉ ኣብዚ እዋን እዚ that's why እቲ ዲሞክራሲ ከም ዘለዎ ክቕፅል እንተኮይኑ እቲ ሰብ ሓደ ግዜ ኣብ ልዕሊኡ ኣድማ ገይሩ ከፍርሶም ምዃኑ ርዱእ ኮይኑሎ ዝበሃል ዘሎ ምክንያቱ እቲ ኮርፖሬሽንስ ንሳቶም ዝረብሖም ኩሉ ዝከኣሎም እናገበሩ ነገራት የበላሽውለው እቲ ተራ ህዝቢ ድማ completely left out ተጓሒፉን ተሪፉን ከም ዘሎን መሰልናቱ ድማ ተረጊፁ ይኸይድ ስለ ዘሎ ብከምዚ መንገዲ ክንቅፅል ኣይንኽእል ኢና ዝብል ኩነታት ኣሎ ምናልባት ሓደ ግዜ ነቶም ሰራሕተኛታት ብቐሊሉ ብምንታይ ክትክዎም እዮም ዝደልዩ ዘለዉ ዝበሃል ዘሎ ብኤአይ ክትክዎም እዮም ዝደልዩ ዘለዉ ብብዝሒ ናብ ቻይና ዝተፀግዐ ሲስተም ሰጣታት ኢኻ ንዓታቶም ነቲ ድኻ ሰብ ወይ እውን ነቲ ሰራሕተኛ ሰብ ካብቲ ሲስተም bunker kan malaywin akal nayti plan nayti ዓበይቲ ኮርፖሬሽንስ ከም ዘሎን ንዑ ንክገብሩ ድማ ብዙሕ ኢንቨስትመንት ይገብሩ ከም ዘሎን ዳርጋ ናብ ሓውቲ ጽላለ ወሲድዎም ከም ዘሎ ዝነግሩን ውሕዳት ኣይኮኑን ስለዚ at the end of the day አብይና ነብር ዘለና ነቲ ኩነታት ድማ በቀረባ ክንከታተሉ ዘለና ኮይኑ ይስማዓኒ Story is from Cameroon, a Central African nation now mired in post-election violence. Protests have intensified across Cameroon as official results of the October 12 elections are expected to be announced shortly. Violence has erupted nationwide as partial results indicate that 92-year-old President Paul Biya is set to weigh an 8th term. This will ከም ትሪእዎ ዘለኹም ኣብ ካሜሩን ድማ ወዲ 92 ዓመት ፖል ቢያ ዝበሃል ካብ 1982 ክሳብ ሕጂ ኣብ ስልጣን ዘሎ ኣብ ዝተገበረ ምርጫ መበል ሻምናይ ግዜ ተወዳዲሩ ተዓዊተይ ዝብል ዘሎ እቶም ናይቲ መቐናቕንቱ ዝነበሩ ድማ እዚ ዓወት እዚ ኣይንቅበሎን ኢና ብምባል ኣድማ ጀሚሮም ኣለዉ ወዲ 92 ዓመት ከም ትሪእዎ ዘለኹም and this is called democracy ዝኻ ዲሞክራሲ ዝበሃል
I don't know ስለምታይ ምርጫ ይካየድ ከማና አይ ግን ምርጫ እንድሕር ተገይሩ ዲሞክራሲ ከም ዘሎ ይትቆፀር ሃገር ወላ ፌክ ይኹን እቲ ምርጫ ከም ትሪእዎ ዘለኹም እቲ ዲሞክራሲ ዝበሃል መወዳእታ መጋበርያ ንምዕራባዊ ዓለም ዘገልግል እንድሕር ኮይኑ ወላ ሸመንተ ግዜ እንተ ተመሪፅካ ናይ ጅቡቲ ዓንቶ በይለኩም ነይረ መበል ሻትሻይ ግዜ ንምርጫ ክሳተፍ ምዃኑ እዚ ድማ ሸመንተ ግዜ እቲ ሓደ ግዜ ድማ ንሽዱሽተ ዓመት ዲገለይ ድምረፅ መስለናኻ ስለዚ ከም ትሪእዎ ዘለኹም እታ ትቕፅል ናቱ ኣብ ንሸመንተ ዓመት ካን ከይከውን ናቶምሲ ዳርጋ ወዲ 100 ዓመት ከሎ ይከወዳደር እዩ ዝበሃል ዘሎ Man, Africa is really sad. ከም ንሪኦ ዘለና ግን it is what it is ከም ትሪእዎ ዘለኹም እቲ መንእሰይ ድማ ዳርጋ ነዚ ቻነል ትሪኦ ዘሎም ፍርቅኹም ከይተወለድኩም እዩ ኣብ ስልጣን ነይሩ እዚ ሰብ እዚ ይቕፅል ድማ ኣሎ ኤውሮፓን ኣሜሪካን ድማ የጣቅዕሉ ኣለዉ ስለዚ ናቶም ኣጀንዳ ትገብር ኮይንካ they don't care እንታይ ዓይነት ፖለቲካዊ ኣካይዳ ኣለካ ኣንጻሮም ምስ ኮንካ ጥራይ ዲክቴተር ዝበሃል ኣብ ስልጣን ምፅናሕ ፍሪደም ስፒች ገለመለ ዝብል ኩሉ ነቲ ናቶም ኣጀንዳ ዘይተገልግል ተኮይንካ ጥራይ እምበር ናቶም ተገልግል ተኮይንካ actually ዲክታተር ተኮንካ ንጉስ ተኮንካ እዮም ዝመርፁ ምክንያቱ ምርጫ ክግበር ከሎ ለውጢ ፀገም ስለ ደምፅእ ናብ ምዕራብ ዓለም ንመለስ what is going on with taxes I can prove it by talking about this building in 1 second. Before I do, blaming immigrants will not also work. The left and the right are both trying to divide us. The only thing that's going to work, I'm going to tell you at the end of this video. Now, this house here has 2 windows blocked. And it has 2 windows blocked because they tried to introduce a tax that, depending on how many windows you have, is how much tax you pay. And what did those property owners do? They blocked up the windows. I promise you, if we go too hard at people that are ንሃብታማት ታክስ ክትገብር ተፈቲንካ ሃብታማት ኩሉ ግዜ መንገዲ ኣለዎም ካብቲ ሃገር ንክሃድ ገንዘብ ስለ ዘለዎም ሃብቲ ስለ ዘለዎም ኢሉ ኣብ ዓዲ እንግሊዝ ሓደ ዓቢ ፀገም ዘለዎም እቲ መንግስቲ ኣብ ቅልውላው ስለ ዘሎ እቲ ሃገር ድማ ናብ ቆልቆላ ስለ ትኸይድ ዘላ ካብቲ ፀገም እቲ ንምድሓን ታክስስ እናወሰኸ ይኸይድ ኣሎ እቲ ሰብ ግን ታክስ ክውስኽ ከሎ መፍትሒ ድመፅኦ ይመስሎ መንግስቲ ወፃኢታቱ ንኸጉድል ኢኻ ክደፍእ ዘለካ እምበር ታክስ ክወስኽ እንድሕርልካዮ መን እዩ እቲ ታክስ ዝያዳ ዝኸፍል ማለት ተራ ሰብ ምክንያቱም ሃብታማት ገንዘቦም ሒዞም ይሃድሙ ንኣብነት ናይ ገዛውቲ ብቁፅሪ ናይ መስኮት ቆፂሮም ታክስ ከኽፍሉ ምስ ፈተኑ መሳኹቲ ክዓፅዎ ፈቲኖም እቶም ሃብታማት ንመን እዩ ዝሃሲ ነቲ ተኻራያይ ምክንያቱ ገዛ ከም ድሌትካ ክትረክብ ስለ ዘይትኽእል ብፍንጫ ኣብቲ ዘሎ ገዛ ጥራይካ ክታቱ ካልኣይ ሃብታማት እንታይ ከም ዝገብሩ ሓደ ግዜ ጌም ናቶም እውን ክርዳእና ኣለዎ Never seem to pay taxes. Okay, so picture you're rich and you buy some stocks, some real estate, and some watches. Okay, tell me more. Next, you take out a loan against your stocks or real estate so you can get some cash. Why not just sell the assets? It's because taxes are paid on any assets you sell, but any cash you spend from borrowing against them is completely tax-free. Wait, so when you borrow money, you don't have to pay taxes because you're not selling your assets? Yup, and rich people keep borrowing so that their assets grow and the interest they pay is less than their assets are growing. ነዚ ቆልዓ እዚ ዝኽተል ጥራይ ቁጠባ ላዕሊ ክኸይድ ይኽእል እዩ እንታይ ዝብል ዘሎ ሃብታማ ስለምንታይ ታክስ ዘይከፍሉ እንድሕር ኢልካ ሕጊ ስለ ነቲ ሕጊ ክፃወትሉ ዕድል ስለ ዘለዎም ንኣብነት ገንዘብ እንተለዎም እንታይ ገብሩ ሃብታማት ፍለጥዎ እዚ ንነግረኩም ዘለና ድማ ንሂወትካ ንስኻ እንተዘይጠቂምካሉ ደቅኻ ወይ ደቅኻ ክጥቀምሉ መጀመርያ ገንዘብ ኣለካ ነቲ ገንዘብካ ኣብ ኣሰት ቀይሮ ኣሰት ማለት ድማ ገዛ ክኸውን ይኽእል ስቶክስ ክኸውን ይኽእል ዝያዳ ኣብ ስቶክስ ሃብታማት ኣብ ገዛውቲ ጥራይ ይኮኑ ፎከስ ዝገብሩ ዝበዝሐ ገንዘቦም ኣብ ስቶክስ ናይ ካምፓኒታት ተፈላለየ ዓይነት ስቶክስ ሰዓታት ክኸውን ይኽእል ላጀሪ ፕሮዳክትስ ማለት እዩ ክሪፕቶ ቢትኮይን ክኸውን ይኽእል ኣብ ዝሓለፈ ኢለኩም ነይረ ኣሰትስ እንድሕር ሒዝካ ሽዑ እንታይ ይገብሩ ነቲ ኣሰትስ ኣይሸጥዎን እዮም ገለገለ ሰባት ኣለኹም ምሳይ ተማሂርኩም ስቶክ ማርኬት ኢንቨስት ክገብሩ ብፀናሕኩም ቁርብ ምስከትኩም ያ ተሸጊረ ክሸጦ ደልየ ኖ ዳትስ ሚስቴክ እንታይ ኢኻ ትገብር እቲ ገንዘብካ እናዓበየ ምስ ከደ ካብ ባንክ ኸይድካ ኢኻ ትልቃሕ ስለምንታይ እቲ ኣሰት ናትካ እንተሸጥካ ታክስ ክትከፍል ኢኻ እንተደይሸጥካ ግን ለቃሕ እንድሕር ወሲድካ ከምኡ ግበሩ ብለኩም ኣለኹም እቶም ሃብታማት ከምኡ እዮም ዝገብሩ ኩሉ እቲ ዝጥቀምሉ ተለቂሖም እዮም ዝጥቀሙ ምክንያቱ ተለቂሕካ ክትጥቀም ከለኻ ኢንካም ስለ ዘይኮነ እቲ ትጥቀመሉ ዘለኻ ወለድ ናይቲ ባንኪ ጥራይ ኢኻ ትኸፍል ወለድ ናይቲ ባንኪ ድማ ኣብዚ እዋን እዚ ኣዝዩ ትሑት እዩ ስለዚ እቶም ሪች ዝበሃሉ ኣሰት ኣይሸጡን እዮም ኢሎን ማስክ ከምኡ እዩ ዝገብር 450 ቢልዮን ገንዘብ ኣለዎ ገለ ክበሃል ከሎ ከይዱ ከም ድሌት ኣይኮነን በለቃሕ እዩ ዝጥቀም ገዛ ክገዝእ ከሎ መኪና ዝኾነ ክገዝእ ተኮይኑ ለቃሕ እዩ ዝወስድ ነቲ ለቃሕ ድማ ኢንትረስት ሬት ንክኸፍል ኣታዊ ስለ ዘይብሉ ድማ ታክሲ ኣይከፍልን እዩ እቲ ኣሰትስ ናቱ ድማ ካፒታል ኣፕሪሺዬሽን ጥራይ ዝኸፍል ስለዚ ኢንቨስት ዘይምግባር እቲ ዝዓበየ ገበን ኣብ ነብስኻ ክትገብሮ ትኽእል እዩ ነቲ ዕድላት ተጠቂምካ ነቲ ናይ ሃብታማት ወላ ብንእሽተይ ቴክኖሎጂ ድማ ስለ ዘፍቅደልካ ብንእሽተይ ዓቕሚ ኣብቲ ገይም ናቶም ክትኣቱለካ ነቲ ገይም ናቶም ክትጥቀመሉለካ እዚ እንተፈሊጥካ ድማ ኢኻ ብቁጠባ ክትዓቢ ትኽእል ተማሂርካ ኣስተውዒልካ
بوحسن زلوا كيد على كا إذا مسألة كمان درو فليش أما بتجيمات يمالو نسخاتكم قمت وسيتات ما هيركا تبقى سالكا أبتنا يجوبنا نسجل ክልል ሌላ በኩል በአማራ ክልል ሰራዊቱ መሳሪያውን እየሸጠ እየጠፋ እንዳለም ተመልክቷል። በቅርቡ በተደረጉት ውጊያዎች የቆሰሉ የመከላከያ ሰራዊቱ አባላት የካ ኮተቤ ሆስፒታሎች እየታከሙ እንዳለ ተመልክቷል። ከፍተኛ ቁጥር ያለው ቁስለኛ በአላጌ የግብርና ማዕከል እንደሚገኝም ነው በደረሰን መረጃ ላይ የተመለከተው። በጉዳዩ ላይ የዘውትር ተሳታፊያችንም አንዳንድ መረጃዎች አሉት። እንግዲህ ሰራዊቱ ስርዓት አልበኛ ሆኗል። ብርሃኑ ጁላ ለኤርትራው ጦርነት እያሟሟቅን ነው እያሉ ነው። ነገር ግን ይዋጋልናል ብለው የተዘጋጁለት ሰራዊት ከፍተኛ የሆነ ስርዓት ከም ንሪኦ ዘለና ሰራዊት ናይ ብርሃኑ ጁላ ኣባይታ ኣብ ዝኾነ ይኹን ግንባር ክግረፍን ክሰዓርን ሞራል ዘይብሉ ክሃድምን ዝውዕል ዳ እምበር ዝኾነ ይኹን ታሪክ ዘለዎ ይኮነን እዮም ዝብሉ ዘለው። ስለዚ ፋኖ ንሰራዊት ናይ ጁላ ቤላ ገይሩ የላህዮ ከም ዘለዎን እቲ ሰራዊት ድማ ሞራሉ ስለ ዝወደቐ ኣፅዋሩ ክሸይጥ ካልእ ዘለዎ ንብረት ገዲፉ ክሃድም ልክዕ ከምቲ ንሕና ንፈልጦ ኣብ ምውዳቕ ናይ ደርጊ ትዝክሮ ዋላ እውን I don't know ኣብ 80ታት መወዳእታ 80ታት ናይ ደርጊ ወታደራት ኣብ ከባቢ ከተማ እንተነይሩ ዝኾነ ወታደር እንትርፎ ክሰክርን ኣብ ገለ ክውዕል ነበር ቁም ነገረኛ ወታደር ንኽትርኢ ከቢድ እዩ ነይሩ ከቢድ እዩ ማለቱ ኣነ ንእሽተይ ከለኹ ይዝክር ኣብቲ ከረን ኩሉ ግዜ ዝሰኽሩ ጥራይ ኢኻ ትርኢ ማለት ተመሳሳሊ ሰባት ክኾኑ ይኽእሉ ክሰርቁ ዝኽእሉ ሕማቅ ክገብሩ ዝኽእሉ ጥራይ እቲ ፖሊስ ገለገለ ይከላኸልዎም ስለ ዝኾኑ እምበር ናይ ብሓቂ ሞራል ናይ ውትድርና ዘይብሎም እየ ድርኢ ነይረ ኣነ ንእሽተይ ከለኹ ድሪኦም ዝነበርኩ ማለት እዩ ድሕሪ ሰዓት 6 ፈፂመ ሰብ ካብ ገዝኡ ይወፅእ ነይሩ ኣብ ከረን ማለት እዩ ሕጂ ድማ ፋኖ ኣብ ከምኡ ደረጃ ዝወደቐ ሰራዊት ናይ ብልፅግና ይርኢ ከም ዘሎ እዩ ዝንገር ዘሎ and tragically some troops demoralized by heavy battalions have turned to violence against civilians ገሊኦም ድማ ናይ አንፅርፅሮት ኣብቲ ዓውደ ኩናት ብዘጋጥሞም ዘሎ ሕርቃን ኣብ ልዕሊ ህዝቢ ዝገብር ትክክል ኣብ ኤርትራ ንሪኦ ዝነበርና ባህሪ ኣብ ዓውደ ኩናት ኣነ ናተይ ናይ ንእስነት ተመክሮ ንእሽተይ ክነግረኩም ኣብታ ኣነ ዝዓበኹሉ ገዛ ባንዳ ካብኡ ሕልፍ ኢልካ ዓብይ ማዓስከር ናይ ደርጊ ነይሩ ኣብ እግሪ ላልምባ ማለት እዩ ናብኡ ብኤነትረታት ይጓረዩ ከምዚ ንናቕፋ ድዮም ንሳሕል ገጾም ክኸዱ ከለዉ ይጓረዩ ክኸዱ ከለዉ ሞራል ኣለዎም ገለ ናሹ ቆልዑ ስለ ዝነበርና በሽኮት ይድርብዩ ኢልካ ገለ ክምለሱ ከለዉ ካብኡ ሓመድ እናመሰሉ እዮም ዝምለሱ ምሽ ክድርብዩ ብሽኮት ክቡኻ ክኣትሉካ እዮም ዝደልዩ ንሕና ግን ናበይ ከዶም ናበይ ይምለሱ ኣይንፈልጦምና ነርና ጀስ መኪና ትሓልፍ ስለ ዘላ ጥራይካ ትርኢ ኣብዚ ድማ ተመሳሳሊ ከምኡ ባህሪ ይርአ ከም ዘሎ እዮም ዝነግሩ ዘለው ኢትዮጵያ እቲ ንሕና ኣብ 80ታት ዝነበርናዮ መድረኽ ኣብኡ ከም ዘላ ኢና ንርኢ ዘለና ብልፅግና ግን ፋኖ ጥራይ ኣይኮነን ዝድክሮ ዘሎ እንዳይዳ ሸነ ድማ ቤላ ገይሩ ይድክሮ ኣሎ ብኩሉ ዝድከር ዘሎ እዚ ከም ትሪእዎ ዘለኹም ሸነ ከምዚ ገይሩ ከም ተዓወተ ዘርኢ ቪድዮታት ንርኢ ኣለና ብኩሉ መንገዲ ይወፅእ ኣሎ ኣብ ዘበነ ኣብይ ኣሕመድ ሰራዊት ናቱ ኣብ ዝኾነ ግንባር ክዕወት ኣይትሪኦን ኢኻ እንትርፎ ክሰዓር Eritrean press ولا بزحت قالوا تون بوست جيرو منيرم Ethiopia at the breaking point a coordinated advance Bogan OLF Oromo Liberation Forces reportedly burning an EDF armored vehicle signals a severe weakening of the federal government's military control ስለዚ ንፋኖት ራይና ተጠመተ ከሎ ብኻልእ ድማ እቲ ናይ ኦሮሞ ሓይሊ ድማ ኣብ ብዙሕ ቦታታት መጥቃዕቲ ይገብር ከም ዘሎን the regime in Addis Ababa faces unprecedented pressure while the relationship between the central government and the Tigray continues to deteriorate ስለዚ በቲ ምስ ትግራይ ዝኸውን ዘሎ ካብ ሕማቕ ናብ ዝገደድ ኣብ ዝኸደሉ ዘሎ ኣብ ኩሉ ቦታታት ድማ ሰራዊት ናይ ኣቢ ሽግር የጋጥሞ ከም ዘሎን ምናልባት ኣብ ዝገበርክዎ ኢንተርቪው ምስ ናትናኤል ኣስመላሽ ከይቱም ክትሪእዎ ትኽእሉ ኢኹም ኣብዚ ክልል ኣምሓራ ምናልባት እዛ ስቶሪ እዚኣ ብቐጥታ ምሱ ኣተሓሒዝና ክንሪኣ ንኽእል ኢና ኣባይታ ይስዓር ስለ ዘሎ እንታይ ይገብር ከም ዘሎ እየተካሄደ ያለው የህልውና ተጋድሎ ተጠናክሮ እየተካሄደ ባለበት በዚህ ወቅት የአብይ አህመድ አገዛዝ መጠነ ሰፊ የድሮን ጥቃት መጀመሩ ተገለጸ። በተለያዩ አካባቢዎች ከፍተኛ ቁጥር ያለው የአብይ አህመድ ወታደሮች እየተማረኩ እንዳለ ነው የደረሰን መረጃ የሚያመለክተው። ባህር ዳር ከተማ አቅራቢያ በተካሄደ ውጊያ እንደዚሁ በርካታ የአገዛዙ ሰራዊት አባላት መማረካቸውንና እጅ መስጠታቸውን በደረሰን መረጃ ላይ ተመልክቷል። እንዲሁም በወሎ በሸዋም በተመሳሳይ በሰሞኑ ውጊያዎች የአብይ አህመድ ወታደሮች እጅ እየሰጡ መጀመሩ ስለዚህ ከምዚ ንሪኦ ዘለና እቲ ግንባራት ብኩሉ ቦታታት እንዲድፍትን ደሎ ግን ኣባይታ ስለዚ ዕወት ዘሎ ብዙሕ ግዜ ኣብ ናይ ድሮናት ሓይሊ ክጥቀም ከም ይመርፅ ከም ዘሎን ብብዝሒ ሰራዊት ይጥቀም ከም ዘሎን ኣብቲ ናይ ብፍላይ ኣብ ሽዋ ዝበሃል ድዩ ዞባ ሽዋ ድዩ ኣብ ካልእ ኣባይታ ምስቲ ፊት ንፊት ምስ ፀላይ ምስ ፋኖ
قديم كان معوات تخلو ناقول لس لذا خيزلو بزعبي عبدرونات راي زتكوري وقيا كاي كم زلو زمالة دما درونات نعبي فانو أقاماناتون مسزبون سلازخونه نهزبي مقتال عبي تخلو تتخلو ناي سيفيلاويان هزبين مقتال نعبي سلازخيد بو منصر بتحادة ناي كوينات جبنات مفتسام بتخال دما حرانا ناي هزبا محرا قالت ناي هزبا محرا كم دما اتمنى سينا فانو ممليسو نخاتو زيقبر مغنيات مهنرينا لذي جعل سبعة بزنا درونات عندنا كوينات civilian سبعة قتلوا خمسة لو إذا نقرزلو. What's even more alarming is that some military leaders and troops are defecting and joining Fano forces. لذي بزحات وتهدرات كابتن بلتقنا دما نتي فانو نتي بلتقنا زقتلو زلو نتي سراويتنا إثيوبيا زقبرو زلو حماق يريسلو زلو بفلايتهم تولتنا يا محرا مورالاوي حلفنتهم سلو زلو قبل الأسبوع من عبدهم زقبر سلو زقونه أما رأسو ترغيبهم نعقدي فمس فانو كحواسو كم زغلون بزح كم زحواسو كحواسو غلو دما نتي أقاوما نايتو وتدرنا ناتوم نتي سلتي علاماتات ناتو استراتيجي ناتو ونحيزوم نوم سلزو نقرو أبي أحمد زلو تخلو زلو أقامات كاب جزي ناب جزي إنا بقاسي خيط كم زلوين نرزلنا سلزي زي تكونتات ناتو نايت أبي زبحال زلو سراويت أبزو خدو انترفو سعرت كالي ودكات انترفو ممراخ فلوي نجار كجبر زي تراهي سراويت حزيو نبي إرترا كتكدو كينات أوج كده زبل زلو انتس نبي إرترا بوجن إرترا خون كله جن أبجاز الله زرباس كسر foreign policy مناو نبي بالهم ميسخوتنم سويش إندو يعني على فتاري نتنارجاتيو تكلينيا تنتنا مارلم يpolitical motive هلو علبت منهم جنرال صادقان አሁን ወደዚህ በመጣ ጊዜ የጻፈው ነገር ልክ ሻቢያ ጦርነት ሊያነሳ እንደሆነ የትግራይን ህዝብ የጦርነት አውድማ ሊሆን ምናምን እያለ ነው ያለው። አሁን ደግሞ በአንጻሩ ያለው ከአብይ ጋር ሆኖ አብይ ነው ከጧት እስከ ማታ ድረስ በማያሻማ ሁኔታ እበላችኋለሁ የሁሉና ጦርነት ነው እያለ አብይ ነው ሊወር ያለው። በዚህ ሁኔታ ውስጥ ባለ ነገር ላይ እንዴት ብሎ ሁለት አካላት ሊገጥሙ ነው ያሉ ቲዮሪ የሚሰጡ ሰዎች ለአብይ ድል ለመስጠት ነው ያን ሪቶሪኩን ለማስተካከል የሚፈልጉ በሁለት Oh my god so ከም ትሪ ወዘለሁም ኢንጂነር ይልቃል ዝበሃልዩ ነቲ ኩነታት ናይ ሚዲያ ከምባር ፎሬን ፖሊሲ ድዩ ካልኦት ደ ኢኮኖሚስት ድዮም ካልኦት ኩሎም ዝጽሕፍዎ ሚዲያታት ዝገብርዎ ዘለው ናይ አቢ ናይ ኩናት ዕንደራ ሽፋን ንምግባር ዝጽሓፍ ዘሎ አርቲክልስ እዩ እዚ ድማ ክልቴን ሃገራት ናብ ኩናት ይኸዳለዋ ዝብሉ አጀንዳ ስለ ዝኾነ አብ ክወርር ይደሊ ስለ ዘሎ አቢ 24 ሰዓት መዓልታዊ ንኤርትራ ክወራ ከም ዝደሊ ካብ ምዝራብ ተቆጢቡ ይፈልጥን እዩ እቶም ሚድያታት ግን እንታይ ይብሉ ኤርትራን ኢትዮጵያ ናብ ኩናት ይኸዳለዋ ስለምንታይ እዚ ድማ ነቲ ናይ አቢ ናይ ምውራር ዕላማ ሽፋን ክገብርሉ ስለ ዝደልዩ እዚ ኸ ኤርትራ ክንዲ ምንታይ በዚኦም ምዕራባውያን ሃገር ዝተበደለት ምዃና ኣብ ታሪክ ኤርትራ ዘይኮነስ ሎሚ እውን ትብደል ዘላ ሃገር ምዃና ኢና ንፈልጥ እዚ ሕማቅ ክስማዓና ወይ እውን ድንጋፀ ንክንረክብ ኣይኮነን ምክንያቱ ኤርትራ ብድንጋፀ ዝመፀት ኣይኮነትን ኤርትራ ደረቕ ዝኾነ ፖለቲካ ዘለዋ ነቲ ኩሉ ኣብ ቅድሚያ ዘሎ ዓቐበት እናፍረሰት ትኸይድ ነቲ ኩሉ ጎበዝ ዝመስል ካብ ማዕዶ ክትሪኦ ከለኻ ብቦክስ ናይ ሻዕብያ ግን ኩሉ ግዜ ሓደሽደሽ ዝብል መንደቕ ብሑፃ ዝተሰርሐ መንደቕ ንዑ እናፍረሰት ትኸይድ ዘላ ሃገር እያ እዚ ብፍላይ ኣብ ወታደራዊ ኣብ ፖለቲካዊ ዘሎ ፈተና ናይቲ ሃገር ኣቃሊሉ ዝርዮ ሰብ ብዙሕ እዩ ምናልባት ኣቃሊልካ ስለ ትርዮ ነቲ ዕምቆት ናይቲ ብድሆታት ናይቲ ሃገር ክርዳእካ ይክእልኒ ኣከም ዓለም ስለ ዘየለኻ ንስኻ ኦቨር ሲምፕሊፋይድ ዝኾነ ቲዮሪ ሒዝካ ስለ ትኸይድ ዘለኻ ነቲ ኩነታት ናይ ኤርትራ ክትርድኦ ይትኽእልኒ ኢኻ አብይ አሕመድ ንክልተ ዓመት ብዘይ ምቁራፅ ንኤርትራ ክወርር ከም ዘሊ ጥራይ ዝዛረብ ዘሎ ኣብዚ ሕጂ እዚ ፅሑፋት እዚ ካልኦት ኤርትራውያን ሸር ይገብርዎ ኣሎ ብፍላይ ሲራክ ባህልቢ ነዛ ጉዳይ እዚኣ ናብ ካልእ ከም ዝበፅሕ ይገብር ኣሎ ቀፃሊ ንኩናት ዝጉስጉስ ዘሎ መን ምዃኑ እዚ ድማ ኣብ መንጎት ናይ ኣምሓራ ኤሊትን ናይ ኤርትራ ቀጥታዊ ዲፕሎማት ዘይኮኖም ኣብ ኤምባሲ ዝሰርሑ እዮም በዓል ሲራክ ምስ መንግስቲ ኤርትራ ርክብ ዘለዎም እዮም ዝፅሕፍዎ ዘለው እናተኣሳሰረ ዝኸይ ዘሎ ኢና ምን ዘለቀ ሸር ክገብሮ ትርኢ ናይ ሲራክ ባህልቢ ማለት እዩ ስለዚ እቲ ኮኔክሽን ኣብ መንጎት ናይ ኣምሓራ ኤሊትን ናይ ኤርትራ ፖለቲከኛታትን ዘሎ ምትእስሳር ፅቡቅ ፅምዶ ዘርኢ ምልክታት ንርኢ ኣለና ስለዚ ኣብዚ ጉዳይ ንሪኦ ዘለና ኣብ መንጎ ኤርትራን ኢትዮጵያን ዝበሃል ኩናት የለን አብይ አሕመድ ኣኽሎ ስለ ዝሰኣነ ዓቕሚ ስለ ዝሰኣነ እምበር ናይ ኤርትራ ክወርር ካብ ዝሓስብ 2 ዓመት እዩ ገይሩ
بقالاتو بجنرالاتو بكل من قد غيرو دما نزيك غبرز دلي نغيرو نايو بفلاي تمو تدرايان مرحتي معالتاوي كم سروحهم غيرون توسدوا ويو نابل يمزغل تزلو سلازي اتم بخلتي وغنات نابلو زاربو زلو كنك زينا نو الحسوتي متاللتي نابك شفان كبلو كبو سلاز دليو قد موداقو قال كون دخون حجزانو خون بمبال زغبرو زلو مخانو انت فلتنا صبغيو اجي نابتنا تግራይ ኩነታት ምናልባት ሓንቲ ብዚያ እዚኦም ካስምዖም እስኪ በሐሰት በወንጀላ እንዲህ አይነት የከረፋ ነገር ይዞ መጥቶ መራወጥ ለማንም ሰው የትኛውም ቦታ ለሚታገል ሰው በፍጹም የማይጠቅም የእውነት የነውር ሁሉ ነውር ማለት ይሄ እናም ብዙ ወዲያ ወዲህ ሳልልበት ትኩረታችን እንዳልነው በዋነኛነት የምናተኩረው ትግሉ ላይ ነው ምክር ሐሳብ የምንሰጠው ደግሞ ሁሉም በቻለው አቅም ይሄንን ትግል አንድ ጊዜ ተነግሯል ይሄንን ትግል እስቲ እናጠናከው ዳር እናድርሰው ሰው በዋን እንዲህ ያለ ፈታኝ ትግል ላይ ያለ እንዴት በጣም ተራ ነገር ይዞ ይመጣል የሚል በጣም የበርካቶቹ مبدأت جزيت هنا أمحراب ميديا ويونتيليت هنا أمحراب زح أب حد حداوي مبللع جزيت فنديوجن بتتجاجامي كم زرب دما أتوكروناتنا نبتي أجندة هيزو زخيد زلون تهجر ذكات زلون تهجر بنود فتر زلون أبو أتوكيرنا أنت تمت نايو تكونتات كغير زخل سلزي we should do our best نتكونتات نخنكير نابلو يم تجارب زلو كابز حليفنا أفتناي تجراي بوليتيكا مسن نسجر دما أفتناي تجراي دما بزح نجار كم زكاية زلوا من الباتناي أبزوان نزياس كان اسمعيا سراويت أصبح كنا تعطي كنا نزلوا نورو هذا تجراي أصبح كنا تعطي لا سراويت بين أصبح خونا يخل كتعمى يردن بوليتيكا تجراي حمي سمو تجراي دحننا حمي سمو حدنا كيهلو يرام تنزلوا أنا سراويت سجم هنا بأجواء وخين فتح أمم وتمرر حول سفر عليه أجندة على عليه أقوال من قدي أساس جيرام نحنا خا نزيب بأجواء تردينا بجزيو أبوط لو كمعرارة هاي قبرنا سلز خونة سجم لا توهلا لمصيو تجزي سقط مزرلا أفتين يقرمنا فلوتاتي أنت محطوطة زي تلعلى قدائي انتهى اللي عندك وقوي أبزي من قدونا لعلكم اليوم أبتخل زلا كورون بتعامل بالسرقاق من قد تمايتنا على العلم اليوم ساعتهم بتعامل ترقاقهم سرعات قيرهم كافي لهم حطون بحطوا سلة تمايتنا ساعتهم منذر علو حطوا أبزيون تلعب سلة تግራይ ኣብዚ ሕዚ እዋን ኣብ ሲሪየስ ኮንዲሽን እዩ ዘሎ ያው ከም ትፈልጦ ናይ ትግራይ ኢትዮጵያ ናይ ምብራቅ ኣፍሪካ ጂኦፖለቲክስ እቲ ዳይናሚክስ ብጣዕሚ ፋስት እዩ በብመዓልቱ ሞኒተር ትገብረለካ ፎሎ አፕ ትገብረለካ ተማለ ዝነበረ ሎሚ ጽባሕ ላይ ክኸውን ስለልኽእል ማለት እዩ ስለዚ ሕዚ ዘለናሉ ኩነታት ኣዝዩ ተኣፋፊ ያው ዝኾነሉ ኩነታት እዩ almost ኩናት ናይ ምልዓል ዕድል እውን ብጣዕሚ ዝለዓለ ኣብ ጫፍ ዝበፅሐሉ ኩነታት እዩ ዘሎ ተመዛበልቲ ወገናትና ኣብ ከቢድ ኩነታት እዮም ዘለዉ ሕድሕድ መዓልቲ ክሳብ ህዝቢ ገለ ይጣም ዝትሓስቦ ተለኻ ሕልና ዘለዎ ሰብ ከቢድ ኣጀንዳ እዩ ከቢድ ኢሹ እዩ ኣብዚ ሂማኒቴሪያን መፅኦም ክሰርሕሉ ዝግባእ ነገር ነይሩ ሰብኣዊ መሰላት ገለ ምናምን መፅኦም ታይስም ክገብርዎ ዝግባእ እዩ ነይሩ ተመዛበልቲ ወገናት ዝብኢ ልምታይ በሊዕዎም ልብል ነገር ዝኾነ ነገር ሰርሕ ተለኻስ መዓት ነገራት ላብ ሕልንኻ ይመፅ እዮም መጠልዮም እንታይ ከም ዝመስል መነባብሮኦም እንታይ ከም ዝመስል ዝተርእኻ ማለት እዩ ሶ ድሕሪ እቲ ሓደጋ እዚ ከመይ ኢሎም ኣብቲ ዘለዎ ሕማቕ ኩነታት ከደቂሶም ይድቅሱ ይፀንሑ ቆልዑ ከመይ ኢሎም ኣብኡ ክፃወቱ ይኽእሉ ልብል እንትሓስቦ ተለኻ ብጣዕሚ ከቢድ ኣብ ስጋት እዮም ዝነብሩ So ናይ ትግራይ ጉዳይ ክሳዕ ክንደይ ከቢድ ምዃኑን ክሳዕ ክንደይ ተበላሹ ከም ዘሎን የግዳስ አብይ አሕመድ ነዚ ክሕዊ መደብ ዘለዎ ከም ዘይኮነ ስምዑ በሰሜኑ ጦርነት እኔም ጌታቸው ረዳን ብዙ ጊዜ ደምስሼዋለሁ። የኢትዮጵያ ሚዲያዎች በተለይ የመንግስት ሚዲያዎች ብዙ ጊዜ ደምስሰውታል። ደብረጽዮንን እንደዛው ነጻርቃን ብዙ ጊዜ ተደምስሰዋል። ዛሬ ደግሞ እንደዛ የተደመሰሱ ሰዎች
በመንግስት ሚዲያ ሲፈነጽዙ ስታያቸው ወይም ከጠቅላይ ሚኒስትሩ ጋር አሸሸገዳሚ ሲሉ ስታያቸው ቅድም እንዳልኩ የኢትዮጵያ ፖለቲካ ስሪቱ ግቡ የሚሆነው ፖለቲካው የሴራ ፖለቲካ ነው። የትም ጫካ ግባ፣ የትም ሰው ግደል፣ መጨረሻ ላይ ለመንግስት እጅን ከሰጠ መንግስት ስልጣን ይሰጣል። ይሄ ሀቅ ነው። ህግ ቢኖር ፍትህ ቢኖር መከላከያ ሰራዊታችን ከጀርባ ያስጨፈጨፉ ኢትዮጵያን ያዋረዱ እነ ጌታቸው ረዳና ጻድቃን መኖር የነበረባቸው ቃሊቲ ነበር። ግን ፍትህ የለም፣ ህግ የለም። ፖለቲካው እንዳልኩህ ከምዛ ዝብልዋያ ኢትዮጵያ ፖለቲካ ድራማ ምዃኑ ልክዕ ከምዚ ፊልሚ ድራማ ጌርካ ውሰዶ እዚኦም ትርእይዎም ዘለኹም ትማሊ ብዙሕ ሰብ ዘቃተሉ ንብዙሕ ሰብ ዝጎደሉ ንኢትዮጵያ ንትግራይ ይኹን ነቲ ናይ ፌደራል ሰራዊት ይኹን ብዙሕ ገበናት ዝፈፀሙ ሎሚ ተገምጢሎም ኣብ ዝለዓለ ኩረሻ ናይ ስልጣን ኮፍ ኢሎም ገበርትን ሓደግትን ኮይኖም ነቲ ትማሊ ከም ድሌቶም ዝላገፅሉ ዝነበሩ just it's a game በቃ game እዩ ሓደ every day ጋንታ ቀይርካ ትጫወተሉ ዓይነት game እዩ። ስለዚ እዚ ምዃኑ እንተተረዲካ ከምዚ ዓይነት ፖለቲካ ሂወትካ ክትሕብ የብልካን መጋበርያ ናይ ከምዚ ዓይነት ፖለቲካ ክትከውን የብልካን እዮም ዝብሉ ዘለዉ። the reality is I mean ኢትዮጵያ ከምዚ ዓይነት ፖለቲካ ወትሩ ምስ ሃለዋ እያ እቲ ናይ ሕጂ ፍልይ ዝበለ ዝገብሮ እንታይ እዩ ኣብ ቅድሚ ህዝቢ ኣብ ሓፂር ግዜ ዝግበር ዘሎ ዝኾነ ይኹን ለውጢ ከይተገበረ ኣብ ሓፂር ግዜ ፖለቲከኛታት ናቀያየረ ኣቢ ትማል ምስ ዋሓት ኣብ ከመይ ዝበለ ውግን ክንደይ ማይታ ሸሓት ቀቲልካ ጨውታ ተቀይሩ ኣብ ሓንቲ ኩርሲ ኣብ ሓደ ጣውላ ኣብ ሓደ መጋባያ ኮይንካ ድማ ከም በሓድሽ ንካልኣይ ኩናት ትዳሎ ንሰላም እንተዝኾኑ እኮ ፅቡቅ እዩ ንካልኣይ ኩናት ትዳሎ። ስለዚ እዛ ሃገር እዚኣ ናይ ብሓቂ ዘተሓሳስብ ግን ኢዝ ወት ኢት ኢዝ ንሕና ነቲ ዘሎ ጥራይና ሪፖርት ክንገብር ንኽእል ካብኡ ሓሊፍና ክንዛረቦ ነገር የለን። ሕጂ እውን ናበይ ክኸይድ ከም ዝኽእል እቲ ኩነታት ግን ንምግማቱ ከቢድ ኣይመስለንን። ኢትስ አ ቨሪ ቨሪ ትራጂክ ትራጀዲ ይበሃል ከምዚ ትራጀዲ ግን ኣብ ቀርኒ ኣፍሪካ ድማ ልሙድ ዝኾነ ኣካይዳ እዩ እዚ ቀፃሊ ዝደጋገም ሕማቕ ፊልሚ ሕማቕ ዛንታ ሕማቕ ነገር እዩ ግን ያ ኢዝ ወት ኢት ኢዝ ሕጂ ካብ ቁርብትለይ ናብቲ ናትና ገፅና ምሳና ዝተሓሓዝ ነገራት ድማ እስከዚያ ሓንቲ ካብቶም ናይ ጀነራል ናይ ትግራይ ኩሉ ግዜ ክትገም ዘለዋ ከም ታሪኹን ሰነድ ስለ ዝኾነ ጣብያታት ናይ ትግራይ ንትግራዋይ ነቲ ብውዕል ፕሪቶርያ ዝተቐበልዎ ተፈጠረ ምምሕዳር ኣረኪቦም ዘይኮኑስ ንሻዕብያ ኣረኪቦም እዮም ወፅኦም። ዝገርም እዩ። ሎሚ ናብ ሻዕብያ ከይድኩም ይብልና ኣለዉ ሎሚ ፅድሞ ዝበሃል ኣሎ ይብልና ኣለዉ። እዚ ተገላውጦሽ እዚ ብጣዕሚ ዝገርም እዩ። ንምንታይ ደኣ ከምኡ ይብሉ ኣለዉ ተተባሂሉ ያው ኣብ ግጭት ክትነብር ሓሳብ ስለ ዝነበሩ የስ ኣብይ ኣሕመድ ገይም ናቱ እዚኣ ነይራ ውዕል ፕሪቶርያ ምስ ፈረመ ቀጥታ ንሱ ሰራዊት ውፅኡ ኣብ መንጎ ተጋሩን ኤርትራን ውግእ ክግበር እዩ ሓሲቡ ነይሩ። ነዚ ገይም እዚ ስለ ዝፈለጥዎ እዩ እዩ ዝብል ዘሎ ጻድቃንን ጌታቸው ረዳን ድማ እዚ ገይም እዚ ክፍለጥ ኣይደልይዎን እዮም ነይሮም። እቲ ኩናት ክቕፅል ነይርዎ እቲ ዝደለይዎ ኣጀንዳ ተጋሩ ኣብኡ ክውድኡ ነይርዎም ናይ ብሓቂ ብዛዕባ ዛርሲ እዚ ብሰፊሕ እውን ኣብ ምስ ናትናኤል ኣስመላሽ ተዘራሪብና ኣለና ከድኩም ክትርእይዎ ትኽእሉ። እቲ ፖለቲካዊ ፓርቲ ነቲ ክልል ዘመሓድርን እቱ ንሱ ወኪሉ ኣብ ዞባ ወረዳ ኣብ ጣብያ ኣብ ቀበሌ ቅሚጥዎ ዘሎ ምምሕዳርን ብምርዳእ ተጋደልቲ እዮም ኣሕዋትና እዮም ተጋሩ እዮም ክነኽብሮም ኣለና። ግን ኣብኡ ዘሎ ምስቅልቅል ክዕረ ኣለዎ ሓቅኹም ተተላዓለ። ግን ናይ መጀመርያ ስራሕና ግን ብዛዕባ ዞባ ብዛዕባ ወረዳ ብዛዕባ ጣብያ ምዝራብ ኣይኮነን። መጀመርያ ብዛዕባ ጋንታኻ ተዛረብ፣ መጀመርያ ብዛዕባ ናይ ባዕልኻ ሓይሊ ተዛረብ፣ መጀመርያ ብዛዕባ ናይ ባዕልኻ ረጅመንት ተዛረብ፣ መጀመርያ ብዛዕባ ናይ ባዕልኻ ክፍለ ጦር ተዛረብ፣ መጀመርያ ብዛዕባ ናይ ባዕልኻ ኣርሚ ተዛረብ። መጀመርያ ገዛኻ ፅሪኻ ንባዕልኻ ዓሪኻ ስርዓት ጌርካ ኢኻ ስርዓት ይከበር ትብል ዝገበርኒ ወረዳ ከም ዝገበረኒ እዚ ኣይሰርሕ ኣይኹም ኣየር መጀመርያ ከም ትሪእዎ ዘለኹም ጀነራል ምግበይ ምስቶም ሰራዊት ድሕርቲ ኣድማ ኣይ ቲንክ ብዙሕ ምንቅስቃስ ዝግበር ዘሎ ኩነታት ናቶም ንምርግጋእ ብዝኾነ እስከ ናይ መወዳእታ መሰጋገር ክንርኢ ኣብ ትግራይ ይወደድ ፈጢርዎ ተባሂሉ ሳይዱ ነብልዕለና ዝዘነበኩን ኩላትና እኮ እዩ ንሓደ ንክልተ እኮ ይነበራ ኤርትራውያን ተጋሩ ጥራሕ ይኾን ኢለ ኣለዉ ክንፈልጦ ዝግበአና
تشعنت بهرات اللو سلازي تشعنت بهرات تقرنيا تناقراي ولا ماجوريتي يكون عاوينا يدحريت دقاف اللوم توم خلوت بعراوي دقفوا يوم بقراو تعدتات بتعمل دقفوا حيلتات يومنا خلي الحيل غيرنا كاين وصدو لذي مرد خوين مسي ارتلا للونا ركب عاونا تغير ربحه مسرت الجبر كون لو لابنت انا تايل مسلكم مسي ارتلا انت تسمع منا مسم تقريا تناقروا تو حواتنا انا وين حواتنا يوم اللي بالامنه لني مسم تسمع منا بحواركم اصل خلاتهم تخلت ليك اسمع معي خليهم كلي تسمع من أخي وتاريخهم روحنا كنا حتى تلنا مسوعا عسبا ودوات تاريخه ودوات تقرأ يوم ناقصهم يوم تسلط أنا مسألة الجور يوم سلزي ليه مسمع مع تهيلو رستناي روحنا يحلفنا كنا هيول لنا كنا حتى تون لنا بالأمنة تلني اليوم كنت عنا يبلو من لكم يا نكو عنا كو يبلو من اليوم أمين انتي تزارب زلو استفلتو قال سبعة الجشير قبر وري يلو غير تراويانتي احنا كاب تقراي كبير تراس كن محار نخلينا قال لي لو قريصه مالتي له بات مرجي تزارب زلو نمبر 1 ايرترا تبال هاجريا بيريد ابيرترا كستحوي ود حتى ود مويز بال هاجريا ايرترا هاجريا كونغوربيت ناتنا كم هاجري خطريت كغبرا زلكا اوشت بوليتيكا ايرترا تحركا مسواعي بالكا ولا جن عفريت بالكا ابيرترا ولا صاص زنفر زبص حكا ነገር يبلكان توديد ولا تاريخ يزي ኤርትራ ሉላው ሀገሪ مسابي ذكر اخرنا زلو ወይ مسابي سقاتنا ابي ወይ ونا ابي عندرا زقطعنا زلو ሉላውነት ናይ ኤርትራ ክደፍር ስለዚ ፍትን ዘሎ እዩ ስኻራ እንታይ ሕሉፍ ስለ ዝኾንካ ካብፍሉይ ገለገለ ሰባት ኣሎ ከምዚ ነቲ ጽምዶ ኸይ ትንካፍ ገለመለ ነው ጽምዶ ኮሉ ሉላውነት ኤርትራ ንዘኽብሩ ጥራይ ከምዚኦም ዝኣመሰሉ ኣትማን ዝኾኑ ሰባት ንሉላውነት ናይ ኤርትራ ምጽዋዕ ትበሃል ከፊልካ ክትጥቀመሉ ትኽእል ኢኻ ኣብ ደገ ባሕሪ ይጥቃኻ ኣሎ ክትጥቀመሉ ትኽእል ኢኻ ምስ ዘተሓዝ ታሪኽ ኣለኒ ወላ ጅን ዕፍሪት ኣለኒ ዝብል ግን ክትጉሕፈ ጥራይ ዘለካ ኤርትራ ሉላዊት ሃገር እያ ፒሪየድ አቡ ዲስካሽንስ የለን ዲስካሽንስ ዝበሃል ክሉ ይኮነ ምስ ኤርትራ ሉላውነት ናይ ኤርትራ ኸቢርካ ግዛእታዊ ሓድነት ናይ ኤርትራ ኸቢርካ ወደብ ንኽትጥቀም ዝበለፀ ኮንዲሽንስ ክወሃበካ ይኽእል ካብ ኣብ ካልእ ቀርኒ ኣፍሪካ ዘሎ ዝበለፀ ኮንዲሽንስ እንተዘየለ ካብ ኣብ ፈሊና ንሪአካ ምክንያቱን የብልናን ንኣብ እኮ ብግሊ ስለ ዝፀላእናዮ ኣይኮነን ሉላውነት ናይ ኤርትራ ከደፍር ዝፍትን ስለ ዝኾነ ኢና ንኣብን ነቲ ብልፅግና ናቱን ክጓሓፍ ኣለዎ ንብል ዘለና እምበር ኣብይ ኣሕመድ ምስ ኤርትራ ሰላም ክገብር ፈቲነ ኢሉ እኮ ኤርትራ ብዝለዓለ ክብሪ ተቐቢሎም እዮም ኣብ ግዜ ሽግሩ ድማ ደው ኢሎም ልዮም የግዳስ ሕማም ዘይተርፍ ስለ ዝኾነ ተመሪፁ እጂ ድማ ንሉላውነት ናይ ኤርትራ ክደፍር ይፍትን ኣሎ ልክዕ ከምቲ ስኻ ትብሎ ዘለኻ ዘየለ ታሪክ ፅንፅዋይ ፈጢሩ ድማ ንሱ እውን እዚ ንትን ይብፅሓኒ ኣሎ እንተኾነ እቲ ናይ ታሪክ ትብሎ ዘሎ ኬትካ ምስ ኣብ ተኻትዓሉ ምክንያቱ እቲ ፌክ ሓሶት ናትኩም ንሓትሕትኩም ደባላዓኩም ዘሎ ስቆ እዩ everybody thinks he's bigger than the other ሃገር ዝበሃል ሓሲብኩም ብፀቢብነት ዝተበላዕኩም ስለ ዝኾንኩም ባይ ወይ በዓል እዚኣቶም ኣይኮነን ብዛዕባ ሃገር ክሓዝቡ ኣብ ትግራይ ከማነታ ትግራይ ነታ ንእሽተይ ትግራይ እውን መቃቂሎም ክውድዋ ዝደልዩ ዘለዉ እዮም ስለዚ ገለገለ ሰባት ካሎ ሓደ ኣብዚኣ ካስምዕዋ ጉዳይካ ዘይፈታሕካስ ብኤርትራውያን ከተባጩን ፍታ ተሓሳስባ እዩ ኣተሓሳስባ ክልዑል እንድሕር ኮይኑ ዝመጠቐ ዝለዓለ እንድሕር ኮይኑ ተዓፃፃፊት እንድሕር ኮንኪ ፈጣሪት እንድሕር ኮንኪ መሃዚት እንድሕር ኮንኪ ዘይትወፅዮ ነገር የለን ጥራሕ ዘይኮነስ ብድሕሪኽን ዝመፁ ብዙሕ ማዓዚ ዝኽሰት ከመይ ክኦም ዝደማመፁ ዝክፍሉ ኮይኖም ስነኒ ወይኖም ደሞ ዝኾነ ቲክቶክ ገረርየ የለኹ ማዓት ኤርትራውያን ዝቐንኡሉ ከምዚ ሰብ ኤርትራ ከም ማዓዚ ዝኽሰት ከመይ ክኦም ዝደማመፁ ዝክፍሉ ኮይኖም ስነኒ ወይኖም እናተዛረቡ ኣታ ዘረባን ጥዑም ዘረባን ጥዑም ደርፍን እኮ ገዛ ይሃንፅን እዩ ይርድኦም ዲዞም ሰባት እዚኣቶም ጀስት ክትዛራረቡ ትብሉ ያ ዊ ሲ ከም ሕሱም ኢኹም ትዛረቡ ከም ሕሱም ዘረባ ፕላትፎርም ሳለኩም ዩቱብ ኣሎ ገለ ሌል ትብሉ ኢኹም ደ ሪዛልት ግን እታ ክልል ናበይ ትኸይድ ኣላ ናበይ ገፃ ትኸይድ ኣላ ካብቲ ዝሓለፈ እቲ ዘረባስ እንታይ ፍረ የምፅእ ኣሎ እዩ እዚ ናትኩም ገለገለ እንታይ ይብሉ እቲ ዘረባ ናትኩም ዘረባ እኮ ጥዑም ደርፊ ተኮይኑ እኮ ደርፊ ትፈትዎ ኢኻ ደርፊ ግን ገዛ ይሃንፀልካን እዩ ገዛ ስራሕ እዩ ዝሃንፀልካ ስለዚ ዘረባ ጠገለ እንተዘይብሉ ናይ ትግራይ ዘረባ እንተበዚሑ ከም ትግራይ ካቀውስ ትኸውን እዩ ዝበሃሎም ዘረባ እንተበዚሑ ዓጀውጀው ተበዚሑ እዛ ትግራይ ትኾነ ዘለካ ኢኻ ትኾን ህያው ኣብነት እዚ ዘረባ ክህሉ ኣለዎ ዲቤት ክህሉ ኣለዎ ክትዕ ክህሉ ክኽእል ኣሎ ግን መሰረት ድማ ክህልወካ ኣለዎ ንስኻ ክትሕልዎ ዘለካ መሰረት ናይ ሃገራውነት ክህልወካ ኣለዎ ميكروفون ስለተዋሃበካ ተሓደ ይሃንስ ተሓደ ፍርስ ተሓደ ገለገብር ተሓደ ገለገብር በዚ ናይ ትግራይ ዘሎ ኩነታት ከመይ ጌርካ
ጻድቃንን ረዳን ብጻቱ ካዘለውን እኮ በኸሚዩ ምክንያቱ ገደብ ዘይብሉ ሕጊ ዘይብሉ አከባብ ቀይዲ ዘይብሉ አከባብ ስለዝኾነ አካይዳ ስለዝኾነ አነ ብናተይ መንገዲ ሓሳብካ ክትገልጽ ትኽእል ኢኻ ብፍላይ ኣብ ኩናትን ናይ ናሽናል ሴኩሪቲ ፀገማትን ኣብ ዘለካ ግዜ በረት ክህልዎ ኣሎ መትከላት ክህልወካ ኣሎ ዘይድፈሩ ነገራት ነታ ሃገር ብሓደ ከምብርዋ ዝኽእሉ መትከላት ክድፈሩ የብሎምን ንዖም ዝደፈር ድማ ብሕጊ ክሕተት ክኽእል ኣሎ ኪኑ ግን ሰብ ከም ድሌቱ ክዛረብ ክእል ኣብ ካል ነገራት ተዘየለ 10 ግዜ ንሓትሕትካ ከባልዓካ ዝኽእል ዘረባ ናፅነት ናይ ሓሳብ ኣለኒ ዝበሃል ኖ ክሰርሕ ኣይክእልኒ ምክንያቱ ሃገራት ኣብ ምህናፅ ኢና ዘለና ንሕና ከም ኤውሮፓውያን 150 ዓመት ኣብ ዲሞክራሲ ተቐሚጥና ኣለና ከም ኣሜሪካ 250 ኣብ ናፃ ዝኾነ ሃገር ተቐሚጥና ኣለና ሃገር ክትሃንፅ ኮይንካ መጀመርያ ነታ ተኽሊ ተኺልካ ዘላ ማይ ከተስያ ኣለካ ልዕሊ ዓቕማ ድማ ክትባ የብልካ ክትጥንቀቕ ኣለካ ነቲ ሃገራውነት ክትሃንፆ ኣለካ ሃገራውነትካ ከም ገዛ እዩ ብብሊኮት ክትሃንፅ ከለካ ገዛ ማይ ተስትየኻ ክሳብ ዝድልድል ዝደልደለ እዩ ዝድል ውፅኢት ደምፅእ ዝኾነ እቲ ናታ ዘረባ ዘቐንእ ነገር ብዙሕ የብሉን ዝሓፍተይ ዘሕፍር ዘሰክፍ ግን ብዙሕ ንርኢ ኣለና ሃገር ከይሓስካ ክህውተት ዝውዕል ዘሎ ንርኢ ኣለና እምበር ኣብዚ እዋን እዚ ኣብ ሓደጋ ከለካ ብዛዕባ ካልእ ናይ ተዛረብካ ንኣብነት እዚ ሕጂ ንሪኦ ፀናሕና ትግራይ ኣብ ኩነታት ናይ ኩናት ከላ ብዛዕባ ልውላዊ መሬት ናይ ባፅዕን ዓሰብን ተዛረብ ምክንያት ኣይነበሮን ህውተታት ደሉዥን ይብሎ ብእንግሊሽ እዚ ዘግሮይና ሕጂ ምናልባት ናብቲ ገለገለ ናብ ዓድና ገፅና ስግር ክንብል كم إريتراويان أبو هولندا زلخم أنا ميكال تجاي بحال زعبان متدلو مرجع نايت في الكاميرا أبو هولندا خا حبريت أخبركم دليلهم متدلو ربع على 20 ساعة ورح عصرته أبو هولندا مرجع خايديو نايت في الكاميرا في كيسين البرلمان مالتي أنا خاي ساتف الله حلفة كل تعامد البرلمان نيرندي أفتو في الكاميرا حد خاكم بحدش خمرت يساتف الله في مرجع حجي كم يجركم كم تمرتوا خريقكم يا كل سبب هولندا ناشوناليتي باسبورت دلو خمرت مثلا لو كم ذات رواج لهم أنا أيفلتاني جن عم نيدرلاند شلون لهم جسد حبريتا نابس بكبت سلاج دلو خوي دم تعزل لهم نغتل زبق حاو مورال تخكل الله إثيوبيا مسزلوا أنا بيت فردي مسرح صح جناز زي مقبرة بطعمي أتحسس أبو خويني يسمع عننا عي لو مصباح يوصلنا تصفاتات غيرنا زاغيت يتفتح انه موحد ما مس كلام سنبت مخانو اب عربينا ونزقال محتت نقبر زلنا مو مس كلام سنبت مخانو ناي مسنح كونتات كغاطم يخيل ابي احمد نيرترا لولاونتا كدفر هاجر كورر ابز حسب زلو نعم سانا مساخا خوينا هاجرنا نمدفع كنحجزك كاينا ابغون نخاخن كونينا عسب دا يكون نيرترا تقلل لاجو خازبل وزنبرو لك كم زي مسامبسا تمكرت الله مسامبسا ويكا مس زبي زبي خوين كتمكرت لها زبن بقعني ما خرنت له يزبلكم زبن بقعن اتزبي مستبقع زي ما خرج له كساب زبلع زرها بتراي زبلع مستوده نمان كبلع مخانو فلوت ازياتهم دما نعبي ابتقو خينهم اقرقر كقبروا لفتينهم حجر كده فرد وقالوا دم سهل لنا يبلون يرم مجمريا كن بوم جميرو معناته زبي مستمع أبرحو كيدو كرخبة زخل سجاي كونن زرا أبتكو زول تراي زقدسو زي بعثاتهم جميرو أبسجن يتيوا مالهم إثيوبيا أنت عينت مركز خمسة لابد لير تراين زي برهالو مالو هذا جزء نت زي برهالكا شجريكم هراكا زلو بشجر زي مهارو دما نسمع لنا أبز حلف بزح ذكر آخر كنا تبزع بحبرة سبنا سمينا نيرنا حنت قال عفار بزع بيرتراين زبالته دما كزارب سأني هنيرو سكناتون سمع بزي السلام عليكم ورحمة الله وبركاته نتقرينا نقال تقرينا تعرف زغل سب نقال تقرينا تبقر يكل ترايو يعني على طول عليه نقال تقرينا سلز فلت أسب سلزيل حكينا بحرينا نقال تقرينا خمس كردما أبجامة الله مالتيو سمع عليه زبال أنا دما قالت تقرينا دما حفتيا متعبيتيا منابرتيا مسادديا غروبتيا مالتيو قال تقرينا حكنا مزراف كترف ده يكونه كتنا أديز قبا مغنياتو قال تقرينا حمسة مئتاوي تسبقنا تدالياتك مئة تقبرك أبوال أبزع علم تداليا قال تقرينا ترى مغنياتو قال تقرينا أبغتر تدا خوينو محرس التوفيركا مقبل حجات تسلبك نحرس كهلها قرأت تقول لك تدا أبغزا خوينا دما إنشيتمتيا بلسمتيا كل نجارات غير أتنحكا قال تقرينا مملاتاني سواء تراجع كنت قال تقرينا سواءين سويتنا أب كتماتات تداريهم من ذك تقرينا كوميدي رخص شكل سر حكا قال تقرينا أشكر تخص شكل سر حكا قال تقرينا يا يخدخ شكل سر حكا قال تقرينا
ኩሉ ነገር በቃ ብትክ ከተማታት ዝኾነ ይኹን ሰብ ክገብሮ ዝግብኦ ሰብኣይ ክገብሮ ዝግብኦ ነገራት ክትገብር ትሰርሓካ ጓል ትግርኛ ኣብ ገድሊ እውን ከምዘን ኩለን ደቂ ኣንስትዮ ናይ ኤሪትራ ኣብ ጎድኒ ኣሰብኡትን ወፊረን ዝጋደላ ዝነበራ ድማ ኣዋልድ ትግርኛ እየን ማለት እዩ ጓል ትግርኛ ዝበለፀት ሰበይቲ እያ ጓል ትግርኛ ዝበለፀት ሓፍቲ እያ ፅቡቕ ኣምላኽ ፅቡቕ ኣዛሪበካ ናይ ብሓቂ ነቲ ህዝቢ ከባልዕዎ ኢሎም ዝፈልጥዎን ዘይፈልጥዎን ብውሕዳት ሕማቕ ዝገብራ የለዋን ማለት ኣይኮነን ኣብ ኩልየን ግን ዘለዎ ሕማቕ ዝገብራ ኣብ ኤርትራውያን ኣለው ኣብ ኢትዮጵያውያን ኣለው بملكع ناي كارو تغرات كرخلنا عندما إيرترا زواحد حماق زلوايا بكل ملكعي بكل بسرقي بزموت بكل ملكعي أبتك قربونا إيرترا زحاشة برزخفة يكونت ساقا من تايو ناي مقنانا ميديا زريت ررس حول لك كم زاب كلاي تي قوماتات قال ملت راين لا على سلازوت كل حماق راين لا على الفيل سلازوت سوشيال ميديا دما خمينه تها حماق لا على دمسو زحونا دما مستوى على سلازخونه نتكون نتات كم يجرك تهدو ولا حنت حماق زرب بعد ما يتزاربن قلت قرينيا كم أبي إيرترا خين كاتريخ اللغة تاريخنا إيرترا تاريخ أيو أب نفس وكف عشرانات اللوا أب نفس وكف مدرخنا يتقالسي نيتهجر عشرانات زغمتت بما نمك كحزي كل تاريخ زلوا سلازي إذا عجز له كنت أرز خونا حماق بحريا زريا سلازي أنا تتجمعت الكانت إزبي لأنه كله أنا قدام أنا قلت قرينيا لما زرابون جبوا هيكون أنكو جن نتوم كميلهم بوليتيكا صار كم لسه كن كلا لنا فلايتهم تقرينيا زي كنا دم مهنياتو هذا جزء بزح سب سلز خونه نتب نعداقة الكا قال الكا تجبر شفت الله نتقرينيا مسد كعكا في مسكت كون تخلي خاتنة تنسى لازم لسالكا الزجن أنا كم ترى سبعة من سيا زرابوز لو ترايكم كنزريو هذا العبرة السب كنا صندوق رقينو فقر سنيتن كسر حل يزلك صبح حداركو وتصيتنا يسرحي صيلكا بعل زمت كان غير يكون صبح حدار صبح طعنا صبح قطبه صبح تمرتي everything صبح زخونه وتصيتنا يسرحي ده يسرح قال صبح كونه يكلني ስለዚህ حدنتنا كسر حل زلوي every day كنا خنو لنا لك كم زاجردين كرك ኤርትራ تشعت بهيرات كل ሃይማኖት አለው አንተ ሪላ كرك كنا خنو يزلنا ነቲ አመንጎና አትዩ ጸገም ክፈጥር ዝኽል ድማ كل جزء تقصصرتنا تكون لنا سلزي نزير زجبرة نزحونا دما عبد كبر لني نايلومي RST قرب نوح كده تنلا نزيات رايك تنكفى بالخالف وين ديني لون سهجي أي ماس بيوتي لون دي كنا سيفل ضمني جن عم كريانسي بدلهم إذا حفتنا لكن عمنا زرابيت ندي أخوينا زلا أبوخنا ديخن كيل لوسي أرأيا كتكون زباك عكسي أبو من أديهم كفيلهم كلو نبو من أديهم زواردو خامعاتهم زلو معاتهم زلو أبو من أديهم نقل اليوم ستريهم مش على السوشيال ميديا عتتهم صدرهم سنتاك بالخوني ليك يسكح يعني بقى كمل حسهم زوجتي كم تك أبشق زلو مقبي زخف زربات زربو نايز يوم أديهم من أبوهم سنتاي سمعهم خون حوهم حفتهم تاي سمعهم خوني ليه ده حسبانه لو تم تفلتوس كمل سحبوني anyway كم سباي هاب كايزبل معناته كاوز غفيلا إذا وعرض خونة حفتنا دما بسبب تجبارا درجة أزارة بيتكوين أغني الله لو ما رسب زغدي لايك جبرو شير جبرو ريتهم قدفو مزيح قد فكم تزعلي زفلت عطلو تبرابر عن أحبلو لم علي زي